የለለለለለ የነዋሕ ጸጉር እሴ፣ የነዋሕ ጸጉር እሴ ሎ፣ የነዋሕ ጸጉር እሴ። ኣቲ ብድሕሬኺ ዶ ኣሎ መደቀሴ፣ ሓሊፍካ እንዶ ረኣዮ ጎልጎል እንዲ ማእሴ። ነታ ሓብተይ ማዕረይ ጋመ ዝቑኖኺ፣ ኩሕል ዝዓይንኺ፣ የዛውያ ጸጉርኺ፣ ወሰናይ ገዛኺ፣ ኣልዕል መብልዮ የማናይ እግርኺ፣ ኣስዕብ መብልዮ ጸጋማይ እግርኺ፣ ንዓቡነይ ጣዕሞ ኣይትብልን እንድኺ። ኢለየ እዛ ቐጣን መዓንጣ ሳዳ ብርኒሄ፣ ንዓኺ ዘማዕዱ ክንደይ ሰብ እንሄ፣ ኣነ ክንደይ መዓልቲ፣ ኣነ ክንደይ መዓልቲ ክስከብ ስድራኺ፣ ገዛ ተኻረይለይ፣ ገዛ ናይ በይንኺ። የዘውዘዋ ዘውዘዋ፣ ዘውዘዋ ዘውዘዋ፣ ዘውዘዋ ዘውዘዋ፣ ዘውዘዋ ዘውዘዋ። ናባያ ተማዕዱ ፍቕሪ ግዲ ኣለዋየ፣ ንበይና ተተሓድር ክንደይ መጸንተዋየ። ዓይና ስለባኔ፣ ዓይና ስለባኔ፣ ኣንጽፍየ ተዓራት በይንኺ ጽንሕኔ፣ ምሸት ክመጽየ መሲለ ለማኔ፣ መሲለ ለማኔ። ከመይ ማለት? ኣቲ ቆልዓ ሕደግ ሕደጊ፣ ኣቲ ቆልዓ ሕደግ ሕደጊ፣ ባዕልኺ ዶ ነገር ትዕድጊ፣ ኣትሒዝክኒ ፍቕሪ ዘየጋጊ። ኣብ መንጎ ሓዳረ ከይተባእስኒ ማዕረ፣ ኣብ መንጎ ሓዳረ ክምስ ኣይትበሊ ማዕረ። ዳጉሻ ለዘበን ጽግዓሚ፣ ዳጉሻ ለዘበን ጽግዓሚ፣ ዝረኸብኪ ጎበዝ ናይ ትስዓሚ፣ ዝረኸብኪ ጎበዝ ናይ ትስዓሚ፣ ቀና እንዲ ልበይ ተቐያሚ፣ ዝነበረ ሕድሪ ነይትጥለሚ፣ ሕማቕ እዩ ግዜ ለኻኻሚ፣ ዝረኸብኪ ጎበዝ ናይ ትስዓሚ። ትፈትውኒ ድኺ ናይ ልብኺ፣ ትፈትውኒ ድኺ ናይ ልብኺ፣ ተፍቅርኒ ድኺ ናይ ልብኺ፣ ስዓምኒ ክሳደይ ጠዊኺ፣ ሕቢልኪ ኸይሪኡ ስድራኺ። ወይ ማመተ ነቲ፣ ወይ ማመተ፣ ወይ ማመተ ነቲ፣ ወይ ማመተ፣ ጸጉሪ ሳባይታ ምስ ጎተተ፣ ጻብዕታ ስርናይ ዝሸወተ፣ ጸጉሪ ዓይና ዝመስል መተተ፣ ደርግስና ጸባ ዝላመተ፣ ተረኺበኪ ተዓዊተ፣ ተሲነኪ ተዘሚተ፣ ኣድራሻይ ክበኪ ቃል ኣሚተ፣ ኣብ ህድሞና ምጽ ምስ ተኸፍተ። ኣቲ ቆልዓ ሕደግ ሕደጊ፣ ኣቲ ቆልዓ ሕደግ ሕደጊ፣ ባዕልኺ ዶ ነገር ትዕድጊ፣ ኣትሒዝክኒ ፍቕሪ ዘየጋጊ። ኣብ መንጎ ሓዳረ ከይተባእስኒ ማዕረ፣ ኣብ መንጎ ሓዳረ ክምስ ኣይትበሊ ማዕረ። እናጠመትክዮ። ዳጉሻ ለዘበን ጽግዓሚ፣ ዳጉሻ ለዘበን ጽግዓሚ፣ ዝረኸብኪ ጎበዝ ናይ ትስዓሚ፣ ዝረኸብኪ ጎበዝ ናይ ትስዓሚ፣ ቀና እንዲ ልበይ ተቐያሚ፣ ዝነበረ ሕድሪ ልበይ ተቐያሚ፣ ዝነበረ ሕድሪ ነይትጥለሚ፣ ሕማቕ እዩ ግዜ ለኻኻሚ፣ ዝረኸብኪ ጎበዝ ናይ ትስዓሚ። ትፈትውኒ ድኺ ናይ ልብኺ፣ ትፈትውኒ ድኺ ናይ ልብኺ፣ ተፍቅርኒ ድኺ ናይ ልብኺ፣ ሰዓምኒ ክሳደይ ጠዊኺ፣ ሕብኢልኪ ኸይሪኡ ስድራኺ። ወይ ማመተ ነቲ፣ ወይ ማመተ፣ ወይ ማመተ ነቲ፣ ወይ ማመተ፣ ጸጉሪ ሳባይታ ምስ ጎተተ፣ ጻብዕታ ስርናይ ዝሸወተ፣ ጸጉሪ ዓይና ዝመስል መተተ፣ ደርግስና ጸባ ዝላመተ፣ ተረኺበኪ ተዓዊተ፣ ተሲነኪ ተዘሚተ፣ ኣድራሻይ ክበኪ ቃል ኣሚተ፣ ኣብ ህድሞና ምጽ ምስ ተኸፍተ። ትኽንዲ ራንሺ ንለሚነ፣ ኣይትውፅእ ደገ ሰብ ከይርአለ። ክቡራት ተዓዘብትና፣ ክንተሃራርፈኩም ዶ ጸኒሕና? እምበኣርከስ ሰላምታ ይረሳዕና፣ ናብ ውሽጢ ናብ ደገን ትርከቡ ተኸታተልቲ ሲኔማ ሰመረ ከመይ ቀኒኹም? ንሎማዓንቲ ድማ ሓደ ንፉዕ ስነ ጥበበኛ ሒዝናልኩም መጺና ኣለና። ሰናይ ምክትታል። እሞ ጋሻና መን እዩ? ኣብ ምንታይ ስነ ጥበብ እዩ ኸ ዝነጥፍ? ባዕሉ ኸላልየና እዩ እሞኒ ናብ ጋሻና ኸብለኩም። መጀመርታ ወልዳይ ዕቑባዝጊ መን እዩ ንምባል ምምላስ፣ ወልዳይ ዕቑባዝጊ እምባዬ ተጻዋታይ ጭራዋጣ ኣብ መርዓታት፣ ኣብ ጥምቀት፣ ጥምቃ ሓማውቲ፣ ከምኡ እውን ኣብ ናይ ምክልኻል ምርኢት ዝግበር ዑደት፣ ኣብ ኩሎም ኣጋጣሚታት እኳ ዳርጋ ኩሉ ተዘይኮነ ፍርቂ ሰብ ብፈልጠና እዩ ንብል። ካብ ከባቢ 2004 ዓመተ ምህረት ናብዚ እውን ሕልፍ ሕልፍ ኢለን ውሕዳት ተሰርሓ ዜማታት ስለ ዘለዋ ቆቁሩብ ምስ ህዝቢ ዘላለየና። ንዝያዳ ሌላ ግን፣ ወልዳይ ዳርጋ ብንኡሱ ዝተላለያ ባህላዊት መሳርሒ ጭራዋጣ ሒዙ ኣብ ባህሊ ንነዊሕ ብዓቕሙ ክነጥፍ ዝጸንሐ፣ ብፍላይ ከዓ ኣብ ጉጅለ ባህሊ ሳዋ ካብ 2002 ክሳብ 2020 ዓመተ ምህረት ዳርጋ ከም ማእከላይ ደራፋይ ኮይኑ ኣብታ ጉጅለ ዝሰጎመ ወልዳይ ኢና ሒዝና ንርከብ ዘለና ሕጂ። ሕጂ እቲ ናይ መርዓታት ከምቲ ዝበልናዮ ኣብ ቀጻልነት እዩ ዘሎ። ጉጅለ ግን ቀይረ ይርከብ ኣብዚ ሕጂ እዋን ከዓ ኣብ ጉጅለ ባህሊ ክፍለ ሰራዊት 10 ጉጅለ ባህሊ ማይ ጸብሪ ከም ኣዛዝን መራሕን ጉጅለ ባህሊ ኮይነ ከዓ ይነጥፍ ኣለኹ ሕጂ። ሕራይ ወልደይ ሓወይ፣ ብጀካ ጭራዋጣ ክራር እውን ትኽእል ኢኻ ኢሎሞ እሞ እዚኣ ኸ ከመይ እያ? ብሓፈሻዊ ከምታ ዋጣ ዝኽእላ ተኽራር ይኽእላ እየ፣ ጓይላ ትፃወተላ። ከምኡ ንመዘናግዒ መደባት ምስ ጀምዓ ኸቢብካ ክትፃወት ገለ ከምኡ ማለት እዩ። ሕራይ ኣበይ ኢኻ ተወሊድካ? ናይ ዋጣ ምልከትካ ኸ ኣበይን ብኸመይን ኢኻ ለሚድካዮ ከተብርሃልና? ሕርሻን መጓሰን ዝበዝሖ ከባቢ እየ ተወሊደ ዓብየ። ኣብ ህፃንነተይ ኣብ ጓስነት ክጅምር ከለኹ እያ ዋጣን ክራርን ከዓ ምሳይ ዓብየን። ብዙሕ ተፃብኦታት ብፍላይ ብዋጣ የሕሊፈ። ከም ኩሉ ኣብ ንገብሮ ኣጋጣሚታት ኢንተርቪው ንገልጾ ኢና። ዋጣ ባህልና ብዙሕ ድግፍታ ኣይነበረትን፣ ብፍላይ ኣብ ወለዲ። ኣብኡ ብዙሕ ዳርጋ ንዋጣሲ ዳርጋ ነዊሕ መስዋእቲ ከፊለላ እየ። ድሕሪ ነዊሕ ተዓዊተላ ግን፣ ብደርፍታት ክሳብ ዝገለጽክዎ ኣለዎ ንዓኣ ነቲ ዝሓለፍክዎ። ግን ወልዳይ ኣብ ከባቢ ማይምነ፣ ንዞባ ማይምነ ቆሓይን ተወሊደ ዓብየ። ብብዝሒ እቶም ዋጣ እውን ዳርጋ ኣብቲ ከባቢ እዮም። ፍልይ ከብሎ ዝኽእል ናተይ መበገሲ፣ ከምዚ ገለሲ ንመን ርኢኻ ኢኻ ቀጺልካዮ ገለ ባዕላ እያ ምሳይ ዓብያ ክብል ይቐልል። ምኽንያቱ ዝረኣኽዎ ንዕኡ ርኤ ንኹስተይ ኢለ ዓብየ ዝብል። ድሓር ምስ ዓበኹ ምስ ፈለጥከ ካባይ ንላዕሊ ዝፃወቱ ከም ዘለዉ፣ ብዕድመ እውን ካባይ ንላዕሊ ከም ዘለዉ ፈሊጠ። ዳርጋ ከምዚ ብንእሰይ ኢኻ ዋዒ ነይሩ። ከምዚ ቱታ ገለ ኢልካ ፈኸራ ኣብ መርዓታት ገብር ነይረ፣ እንዳሰጎጉ ዋላ ንእሸ ከለኹ። ብኸምኡታት ናብ ዋጣ፣ ናብ ግጥሚ፣ ናብ ዜማ ክሰርሕ ከኣ በጺሐ ማለት። ደሓር ምስ ጎራሕኩ ግጥምን ዜማን ነቲ ባህሊ ከንጸባርቕ ዝኽእል ባዕለይ ክሰርሕ ጀሚረ። ክሳብ ሕጂ እውን ከባቢ 23 ዝኾኑ ደርፍታት ብክራርን ብዋጣን ኣፍርየ ኣለኹ ማለት እዩ። ኣብ ምልከት ናይ ዋጣ ወይ ድማ ኣብ ናትካ ሞዴል ንዓኻ ኣርኣያ ዝኾነስ መን ኮን ይኸውን? ኩሉ ሞዴልን መበገሲታትን ኣለዎ፣ ግን ከምቲ ክብሎ ዝጸናሕኩ ብፍሉይ ክስተይ ዝብሎ ኣይነበረንን። ኣብዚ ሕጂ ከባቢ ኣብቲ ዝጠቐስክዎ ምስ ፈለጥኩ ናብ ጉጅለታት ክጽጋዕ ምስ ቀረብኩ ኣበራ ናተይ ሞዴል ወይ ናይ ኣበራ ቅዱስ ቅንኢ ነይርኒ ክብል ዋላ ኣነ ተዘይበልኩ ዝኾነ ሰብ ክብሎ ዝኽእል እዩ። ከም ናቱ ስራሓት ሰሪሐ ናብ ህዝቢ ከቕርብ ዝነበረኒ ቅዱስ ቅንኢ ኣይበጻሕክዎን ክሳብ ሕጂ ከምቲ ዝደለኽዎ ንዕኡ ርኤ። ግን ናተይ ሞዴል እዩ ንሱ። ብዙሕ ካብኡ ክወስዶ ዋላ ሕጂ ተራኺብና እንዳዕለልናስ ብሓንሳብ ምስኡ ክንሰርሕ እውን ይደሊ እየ። ወልዳይ፣ ብጀካ እዚ ክንብሎ ዝጸናሕና፣ ኣብ መርዓታት እውን ሓደ ካብቶም መጸበቒ ወራያት ኢኻ። ኣዚኻ እውን ፍቱው ኢኻ። ኣብ 2001 ዓመተ ምህረት ገና ንእሽቶ ከለኹ መርዓታት ክወፍር ጀሚረ። እሱ ምስቲ ክእለት ዝጽብጸብ ኣይኮነን። ኣብ ገለ ገለ ዝተጸገሙ ሰባት፣ ከፊሎም ከምጹ ዘይክእሉ ዝተሸገሩ፣ ንዓይ መልመዲ ክኾነኒ፣ ንዖም ሓገዝ ክኾኖም ብነጻ ዳርጋ ብምርቓ ማለት እዩ። ብዙሓት ከመርዑ ጀሚረ። ከምቲ ኩሉ ግዜ ነዕልሎ ኸኣ፣ ቅድሚ ናብዚ ምዕቡል ኢንስትሩመንት ናይ ጉጅለታት ምጽንባር፣ ፎክስ ዋጣ ሒዘ ኣብ ዓድታት ምስታ ኮቦሮን ዋጣን ጥራይ ከባቢ 373 ሰባት ኣመርዔ ማለት እዩ። እዚኦም ሕጂ ካብቶም ተኸፊለ ዘመርዓኽዎምሲ ንዓይ መዕበይን ከምኡ እውን ምርቓ ክረኽበሉ ዝሓገዝክዎም እዩ ዝበዝሕ እዞም ክቖጽሮም ዝጸናሕኩ። ደሓር ግን ኣብ 2002 ዓመተ ምህረት ሳዋ ወሪደ ኣይደንጎኹን፣ ገና ተዓላማይ እንከለኹ እየ ናብ ጉጅለ ባህሊ ሳዋ ክጽንበር ክኢለ ማለት እዩ። ሕራይ ወልዳይ ሓወይ፣ ናብ ሳዋኸ ክንደይ ዙርያ ኢኻ ወሪድካ? ሳዋ ከመይ ተቐቢላትካ? ኣብ ሳዋኸ ንስነ ጥበብካ ዘዕቢ እንታይ ዕድላት ኣጓኒፍካ? ብኸመይከ ተጠቂምካሉ? 16 ዙርያ። ወልዳይ፣ እዚ ንገብሮ ዘለና ዕላላት ኣዝዩ ሰሓብን ምቁርን እዩ ዘሎ። ተዓዘብትና እውን ፈትዮሞ ክኾኑ ተስፋ እገብር። ናብ ጉጅለ ባህሊ ሳዋኸ መዓስን ብኸመይን ተጸንቢርካ ኣስፍሕ ኣቢልካ ክትገልጸልና? ኣብ ሳዋ ሓደ ኣካይዳ ቆይሙ እንታይ እዩ? እታ ትዕለም ዘላ ኣሃዱ ኣብቲ መዓስከር ካብ ኩለን ክፍለ ሰራዊታት ተዋጺኦም ናይ ስነ ጥበብ ኩሉ ናይ ኣርቲ ንጥፈታት ዘለዎም ሰባት ተኣኪቦም ትሬን ገይሮም ባዕሎም ክሳብ መመረቕታ ነታ ዙር ከመርቕዋ። ኣብ ከምዚ ኩነታት እንዳነጠፍና ከኣ ጎስጓስን ሓበሬታን ታዕሊም ሃገራዊ ኣገልግሎት ናይቲ ሽዑ እዋን ኣብቲ ቦታ ኣካየድቲ ስራሕ ዝነበሩ ከም በዓል ሳሙኤል ግርማይ ካሜራማንን ምሕዳርን ናይ ጎስጓስን ሓበሬታን ኣብቲ እዋን ነይሩ። ርእዮምና ናብ ጉጅለ ባህሊ ሳዋ ክንጽንበር ከኣ ስሒቦምና ማለት እዩ። ሕራይ፣ ኣብታ ጉጅለ ባህሊ ሳዋ ከም ዝተጸንበርካ ነጊርካና ኣለኻ። ንስኻን ብጾትካን ከ ኣብታ ጉጅለ እንታይ ኣበርኪትኩም ክተዕልለና? ድሕሪኡ ምስ ጉጅለ ባህሊ ሳዋ ንነዊሕ ዓመት ከምዚ ክሳብ ብኩነታት ጥዕና ናብ እዚ ሕጂ ዘለኹዎ ዞባዊ ሰራዊት ክፍለ ሰራዊት 10 ጉጅለ ባህሊ ማይ ጸብሪ ዝሰግር ከኣ ኣብ ጉጅለ ባህሊ ሳዋ ከም ደራፋይን ገጣማይን ዘያማይን ኮይነ ጸኒሐ። ኣብ ዝተዕለኒ ዘለኻ ግዜ ኣብ ሳዋ ክልተ ጉጅለ ባህሊ ከም ዝነበራ እየ ሰሚዐ። ኣበየነተን ጉጅለ ባህሊ ኢኻ ነይርካ? ኣጋጣሚ ከምቲ ኣብ ገለ ኣጋጣሚታት እንዳ ጓል ዲኻ እንዳ ወዲ ኢሎሞ ንሓደስ ኣብ ኩሉ ኢና ኢድና ንወዲ ኢሉ። ኣነ ኣብ ክልቲኤን ጉጅለ እየ ነይረ። ምስ ታዕሊም ሃገራዊ ኣገልግሎት ነይረ። ድሕሪኡ ኸኣ ናብታ ናይ ማእከል ስልጠና ዓባይ ጉጅለ ተጠርኒፍና ሓንቲ ጉጅለ ኮይና ቆይማ። ኣነ ግን ኣብ ክልቲኤን እየ ነጢፈ ማለት እዩ። ኣብታ ጉጅለ እንታይ ኣበርኪትኩም ክተዕልለና? ጉጅለ ባህሊ ሳዋ ብዙሕ እዩ። ካብቲ ብዙሕ ሓደ ብሓፈሽኡ እቲ መዲና ሳዋ ማዕከን ናይ ኩሉ ናይ ሃገር ሙሉእ ናይ መልመሊት መንእሰይ ምስ ትሽዓተ ብሄራት ትላለየሉን ዕቤት ናይ ንጥፈታት ኣእምሮ ትውስኸሉ እዩ። ብዘይካቲ ምስ ብዙሓት ምልላይ እቲ ዓመት ዓመት ብመገዲ ትምህርትን ስልጠናን ዝወርድ ተምሃራይ ኣብ ዓመት ሰለስተ ግዜ ኣርባዕተ ግዜ ክሳብ መጺኦም ዝፋነዉ ቀዳማይ ስራሕና እዩ ንዕኦም ምጉስጓስ ምንቕቓሕ። ከማኻትክን የለን ሰብ ሰላም ሰብ ፍቕሪ። ትማ ምዝንጋዕ፣ ከምኡ እውን ነቲ ኣብቲ መዓስከር ዝርከብ ክፍለ ሰራዊታት ሓድሽ ዓመት ክመጽእ ከሎ ብሓፈሻዊ ምዝንጋዓት። ኣለኽንዶ እንዳ ካልኣይ ብርብሪ፣ ኣለኽንዶ እንዳ ሳልሳይ ሰብ ስኒት ሰብ ፍቕሪ። ኣብኡ ምስ ኩሎም ንፉዓት ስነ ጥበባውያን ብሞያ ብተመክሮ ዝበልጹና መምሃራንና ኮይኖም ክሳብ እዚ ሕጂ እዋን ነዚ በጺሕናዮ ዘለና ዓቕምና ፍልጠት ዘብጽሑና ምስ ብዙሓት ብጾትና ኮይንና ጥዑም እዋን እየ ሓሊፈ። ኣነ ድሕሪት ተመሊሰ ክዝክሮ ገሊኡ ዝምለስ ተዝኸውን ብሪሞት መሊሰ ክደግሞ ይደሊ እየ፣ ግን ኣይተሰርሐን ኣይከኣልን እዩ እምበር ብዙሕ ተዘክሮታት እዩ። ሰላም ሰብ ፍቕሪ ሰብ ጥዕና ማና ይጽበየክን ኣሎ ኩሉ ኮለጃትና። ኣብ ጉጅለ ባህሊ ሳዋ ብቑጽሪ ብዙሓት እዮም። ኣብቲ ሽዑ እዋን በዓል ሓማዶ፣ በዓል ዘርእጋብር ብሌናይ፣ በዓል ካሕሳይ ሃብተስላሴ፣ በዓል ሃይለ ናቲ ብዙሓት እዮም። ጉጅለ ባህሊ ኣጋጣሚ ናይ ከምቲ ዓንተወይ ዝበልናዮ ብሃገር ደረጃ ብኡ ክሓልፍ ከሎ ብጉጅለ ባህሊ ሳዋ እዩ ዝሓልፍ ኩሉ እቲ ስነ ጥበባዊ። ቅድሚኡ ዝኽእል ነበረ ይኹን ኣብ ሃማመተኤ ኣብ ካልእ ጉጅለታት ዝነጥፍ ዝነበረ ቀዳምነት ናባና እዩ ዝመጽእ ኣብ ሳዋ። ዳርጋ ናይ ፍልጠትን ናይ ሞያውያን መቐበሊት ሓንቲ ዓባይ ጽብቕቲ ካንሸሎ ኢለ ዝገልጻ ንጉጅለ ባህሊ ሳዋ። ብዓቢኡ ጉጅለ ባህሊ ሳዋ ዓባይ ጉጅለ እያ። ድሕሪ ናይ ሚኒስትሪ ምክልኻል ዋልታ ጉጅለ ባህሊ ዝቖመት ጉጅለ ባህሊ ሳዋ እያ። ንነዊሕ እዋን እውን ክሳብ ሕጂ ብዙሓት ብሉጻት፣ ብፍላይ ፍሉይ ከብላ ዝኽእል ንጉጅለ ባህሊ ሳዋ ከኣ ብብሄራት ዝዓበየት ጉጅለ እያ። እዋ። ብዙሕ ጸጋ ናይ ብሄራት ዘለዋ ጉጅለ እያ። ምስ ኩሎም ትሽዓተ ብሄራት ከኣ እንዳሰሓቕና፣ ብፍልጠት እንዳተለዋወጥና፣ እንዳተሓጋገዝና ንነዊሕ፣ ከም በዓል ካሕሳይ ሃብተስላሴ ክሳብ ሕጂ ኣለዉ። ኣለለያ ኢሉ ዝደርፍ መሳርሕትና፣ በዓል ሃይለ ናቲ ኣብ ጉጅለ ባህሊ ዋልታ ዘሎ ሕጂ፣ በዓል ራሻ ኢሳያስ ሳልሕ ብዙሓት እዮም። ካብ ሙዚቀኛታት ዓበይቲ ከም በዓል ኣሮን ብርሃነ ጨፍላቒስታ፣ በዓል ኤድዋርዶ ጀርጆ፣ ክሳብ ደሓር እውን ዝመጹና ገዳይም ኮይኖም ዘለዉ ሕጂ ከም በዓል ሜሮን ዳዊት ፋንጃይ ጉጅለ ባህሊ ዋልታ ዘሎ፣ በዓል ምሕረተኣብ ጮቤ፣ በዓል ሜሮን፣ ብዙሓት እዮም። ጉጅለ ባህሊ ሳዋ ብዙሓት ሙዚቀኛታት፣ ብዙሓት ደረፍቲ ዘፍረየት ጉጅለ እያ። ክሳብ ሕጂ ክንደይ ዝኣክል ደርፍታት ሰሪሕካ ኣለኻ? መዓስን ብኸመይን? ካብዚኦም ከ ናብ ቪድዮ ክሊፕ ዝሰራሕካዮም ኣለዉ ዶ? ኣብ ጉጅለ ባህሊ ሳዋ ከለኹ እየ ዳርጋ ዝበዝሕ እውን እተን ዓቕመን ፍርያተይ ኣፍርየን። ኣብ 2008 ዓመተ ምህረት ኣብ ናይ ተስፊት መርሃዊ ሻሎም ስቱድዮ 10 ደርፊ ዝሓዘት ኣልቡም ኣስሪሐ ነይረ። ያታዊ ፍቕሪ ዝብል ኣርእስቲ ዝሃብክዋ ካሴት እያ። ካብአን ከባቢ ኣርባዕተ ሓሙሽተ ዝኾና ቪድዮ ክሊፕ ኣብቲ ሩባ ኮይና ዝጸውዐት እየ። ከምኡ እውን ኣብ እንዳ ጀሪ ስቱድዮ ዝሰራሕክዋ ምስ ብዙሕ ህዝቢ እውን ኣላልያትኒ ዝብላ፣ ካብተን ካልኦት ደርፍታተይ ፍልይ ብዝበለ ምስ ህዝቢ ዘራኸበትኒ ኣብ 2010 ዝዘርጋሕክዋ ብወይዘሮ ማመት እየ ትፍለጥ፣ ኩሉ ሰብ ዝፈልጣ ማለት እዩ። ብሓፈሽኡ ከባቢ 11 ደርፊ ምስ ማመት ኣብ ጉጅለ ባህሊ ሳዋ ከለኹ ዘፍረኽዎ ማለት እዩ። እቲ ድሒሩ ዓንተወይ 23 ክኸውን ደርፍታት ኣፍርየ ኢለ፣ ድሕሪኡ ከኣ ኣብዚ ኣስመራ ምስ መጻና፣ ምስ ጉጅለ ሳዋ ከለኹ፣ ዋላ ኣብዚ ዘለኽዎ ከለኹ ዘፍረኽዎ፣ ምስቶም ናይ በዓላት፣ ኣብ 20 ሰነ፣ 1 መስከረም፣ 8 መጋቢት፣ ኩሎም ኣብቶም በዓላትና ንኾርዓሎም በዓላትና ከኣ ምስኦም ከባቢ 30 ይኾኑ ማለት እዩ። ካብዘን ደርፍታትካ ጽቡቕ ግብረ መልሲ ረኺበላ እየ ትብል ደርፊ ኣየነይተን ኮን ትኸውን ክተዕልለኒ? እወ፣ ብፍላይ ኣብዛ ክብላ ዝጸናሕኩ 2010 ዘርጋሕክዋ ወይዘሮ ማመት እየ ትብል። እታ ደርፊ ንዓይ ብዙሕ ሃልኪ ኣይወሰደትለይን። ካብተን ኣብ ህዝቢ ከተፍልጠኒ ዝኸኣለት፣ ንዓይ እውን ዘኹርዐትኒ ግን ንሳ እያ። ብፍሉይ ፊድባክ ካብ ሰብ ብዙሕ መልስታት ዝረኸብኩላ፣ ክሳብ ኣብ ኮመንቲ ብዙሕ፣ ብፍላይ እንድሕር ሐዲስካያ እዩ ዝብል እቲ መልእኽቲ። ኣብቲ ንዓኣ ክሰርሓ ከለኹ ህስስ ዝበለ ናይ ካሜራ ስእሊ ኣለዋ። ብዙሕ ኣነ ኣይረአን እየ፣ ዝበዝሑ ሳዕሳዕት ገለ ይረኣዩ። እዛ ደርፊ ክትደግማ ኣለካ፣ ብዙሕ ኮመንት እዩ ዝጸሓፈኒ። ኣለዉ። እቶም ካልኦት ዝበልክዎም ደርፍታት እውን ጥዑማት እዮም። ብፍሉይ ግን ኣብ እዝኒ ሰብ ሰሪጻ ወይ ፍሉይ ርእይቶታት ተዘካርነት ዝረኸብኩላ ማመት እያ ማለት። ወልዳይ፣ ሕጂ ሓንቲ ምስጢር እየ ከውጻልካ። ኣዋዛን ጭርቃንን እውን ተዋዛያይ እዮም ዝብሉኻ እሞ እዚኣ ከመይ እያ? ካብ ማእከሎት እየ ዝብል፣ ዝያዳ ግን ህዝቢ ክገልጸካ ወይ መሳርሕትኻ ክገልጹኻ እዩ ቁሩብ ጽቡቕ። ካብቶም ማእከሎት ይብል ኣነ ዳ። ደሓን እየ። ኣብ ዋዛ፣ ኣብ ዕላል ብዙሕ ሕማቕ ኣይኮንኩን፣ ብዙሕ ንፉዕ ከኣ ኣይኮንኩን። ወልዳይ፣ ነዚ ዕላልና ከኣ መለሳ ክኾኖ፣ እስከ ነዞም ክቡራት ተዓዘብትና ከኣኒ በዛ ጭራ ዋጣኻ ጌርካ ገለ በለለይ። ኣብ ሓደ ኣከባቢ እዩ፣ ሓንቲ ሰበይቲ እንኮ ጓለን ነይራተን እሞ፣ እዛ ሓንሳብ ሓንሳብ ንደቂ ሰባት እንዳርከበት ተቐጥቅጥ ድኽነት ነይራተን። ድኽነት ኣበር ኣይኮነን ኣብ ዓለም። እተን ሰበይቲ ድኽነት ነይርወን፣ ጓለን ጽብቕቲ ክንሳ ከኣ እቲ ምንብርካኽ ናይ ድኽነት ብዙሕ ግዜ ካብ መርዓን ካብ ካልእ ካልእን ኣትሪፍዋ። ሕጂ ብዙሕ ምረት ነይርዋ ካብ መሳቱኣ ምትራፋ። ምንኣሳ ምዕባያ ክንደኣ ተመርዕየን ተሓጽየን ዓርኪ ሒዘን፣ ንሳ ግን ኣይነበራን። ክሳብ እቲ ሽዑ ናይ ጉርዝውና ዕድመ በጺሓ ከላ እውን ንዕርክነት ዝሓተታ ኣይነበረን፣ ሕጸ እውን ኣይተሓተተትን። ካብ ዕለታት ሓደ መዓልቲ ጩራታት ጽባቐኣን ልቦናኣን ኣስሊኹ ዝረኣየ ጎበዝ፣ እንድሕር ኣብ ደሓን ዝኾነ መነባብሮ ኣልያ ረኺባስ ዝበለጸት ሰብ ምዃና ኣምላኽ የዕንቱን ልቡን ከፊትሉ ርእይዋ። ባህግታት ሕራይ ኢላቶ፣ ድሕሪ ሰለስተ መዓልቲ ሰዓት 6:30 ኣብ ከምዚ ረስቶራንት ኢሉ ቆጺርዋ። እዛ ምስክነይቲ ጎርዞ፣ ውሽጣ ኮይኑ ጽባቐኣ ብደገ ትግልገለሎም መንጸባረቒ ነገራት ክትገዝእ ዓቕሚ ስለ ዘይነበራ፣ ነተን ብውሕዱ ክድንግጻለይን ይቐርባን እየን ዝበለተን መሳቱኣ ለማሚና፣ ነታ ናይ ቆጸራ ግዜኣ ጸቢቓ ክትቀርበሉ ነቲ ዝሓታ ዘሎ ኣፍቃሪ፣ ካብ ኩለን ኣዋጺኣ፣ ካብ ክዳን፣ ጫማ፣ ኩሉ ነገር እቲ ዘድልየን ደኮሬሽን ገይራ። መቸም ኣተኣኻኺላቶ 6:30 ናይ ምሸት እዩ ነይሩ ቆጸራ። ናብ ቦታ ቆጸራኣ እንዳኸደት ከላ ምስ ህዝባ ተሰሪዓ፣ ናይ 5:40 ጎደል ብርቱዕ ማይ መጺኡ ኣብ መንገዲ ከቲርዋ። ኣብቲ ዘርከባ ማይ ከባቢ ምስኣ ዝነበራ ሰባት እንዳዓቀለት ከላ፣ እቲ ማይ ብብዝሒ ይኣቱ ስለ ዝነበረ፣ ኩሉ እቲ ዝገበረቶ ደኮሬሽን መጸባበቒ ፈሪሱ። ጠልቅያ ኩሉ ነገር ኮይኑ። ካልኣይ ግዜ ተመሊሳ፣ ድሕሪ ሰለስተ መዓልቲ ዘዋህለለቶ ናይ መሓዙታ መጸባበቒ ኣብ ሰዓታት ክትረኽቦ ኣይትኽእልን እያ። ሃብታም እንተትኸውን ነይራ፣ ጉያ ኢላ ካብ ገዝኣ ወይ ካብ ዕዳጋ ሸሚታ መርከበት። እታ ኣጉዶ ተመኒዋ ፖላሶ ኣብ ዝባና ዝሰርሐት ድኽነት ግን ኣይተጋደፈታን ክሳብ እቲ ሽዑ መዓልቲ። እዛ ጓል ብዙሕ ሓዚና። ማይ ምስ ገደፎ፣ ኩለን ኣማሪረን ጠልቂና ኢለን፣ እታ እዛ ዓለም እዚኣስ ብቐደሙ ዓለም ትሽዓተ ኢሎማ እንድዮም ኢላ ሓንቲ በዚ እንዳነገፈት። እታ ምስክነይቲ ጎርዞ ግን፣ ኣቲ ንዓይስ ትሽዓተ ኣይትመልእን እያ፣ ወረ ኣርባዕተ፣ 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 ኣርባዕተ ኢላ። ዋላ ትሽዓተ እውን ክትኣኽለለይ ኣይከኣለትን ኢላ። ገዝኣ ምስ ተመልሰት ኣማሪራ ነዲኣ፣ ኣነሲ እንታይ እየ ክገብር ዘለኒ? መንእሰያት ኣብ ደገ ረኺቦም ሓትኒ፣ ንኻልእ ነገር፣ ንቁም ነገር፣ ንሓዳር ዝሓተኒ ግን ኣይረኸብኩን። እንታይ እገብር ኢላ ምስ ኣማረረት ኣዲኣ በዚ ዝኣተወን ጓሂ ገጣሚትን ዘያሚትን ኮይነን ደርፊ ውፅኤን ከምዚ ኢለን ዘይመን። ኣቲ ጓለይ ክረምለይ፣ ሓንቲ ደርሆ ዘየብለይ። ኣንቲ ጓለይ ክረምለይ፣ ከመርዕወኪ ይክእልኒ፣ ሓንቲ ደርሆ ዘይብለይ ኢለን። ቆልዓ ከኣ መሪርዋ ስለ ዝነበረት ተዳልያ፣ ነዚ ዝሰምዑ ጎረባብቲ ግን ሽግረን ስለ ዝፈልጡ፣ ኣቲ ቆልዓ ክረሚ በጃኺ፣ እንቋቑሖ ዘየብላ ኣዴኺ። ናይ ኩሎም ትዕዝብቲ ዝሰምዐት ጎርዞ ኸኣ፣ ከመይ ጌርኩም ክረሚ ትብሉኒ፣ መናእሰይ እንዳኸተሩኒ። ዋው ወልዳይ፣ ኣዝዩ ጥዑም ድምጺ እዩ ዘለካ። ሕጂ ኸኣ በል ነታ ጎርዞ ዝዘየምካላ ደርፊ ስምዓና። ኩለን እየን ተመርዕየን ተናታ መስታ፣ ድኽነት ዘትረፋ ካብተን መሓዙታ። ሽኮሪና ቆልዓ ኣዝያ ምቅርቲ፣ ብሰሪ ድኽነት ሓሊፉ ኸረምቲ። ለባም ልቦናኣ ፈጺሙ ዘይኩሪ፣ ቀውዒ ሓሊፋቶ እንተርከበ ጥሪ። ኣለኮ ናይ ኩሉ ዕድል ዘማዓሪ፣ ዋና ኮይኑ ልዒልዋ ሕያዋይ ፈጣሪ። ትፍታዊት ቆልዓ ትመስል ዕምበባ፣ ሎምስ ሓሊፍላ ጋማ ዓምቢባ። ልባ ተሓጒሱ ከም ሰባ ረኺባ፣ ዕልል ኢላ ወፅያ ጋማታ ዓጅባ። ሕመቕ እኮ ኣይኮነን ተፈጥሮ ድኽነት፣ ዘይቅየር ባሪኡ ኣበርስ ዕሽነት። ልቦና ዘይብሉ ተበዝሐ ሃብቲ፣ ቅጽም እንኮ እኹል ፍረ ዘይርከቦ ከም ዕንጨት ቅርፍቲ። እዛ ቆልዓ እንኳዕ ሓለፈላ፣ ክትነብር ጀሚራ ሩፍ ኢላ። ኸኣ ኣነ ዘይመላ ማለት እዩ። ዋው ወልዳይ፣ ኣዝዩ ጥዑም ድምፂ እዩ ዘለካ። የለለለለለ፣ የነዋሕ ጸጉር ርእሴ፣ የነዋሕ ጸጉር ርእሴ ሎ፣ የነዋሕ ጸጉር ርእሴ። ኣቲ ብድሕሬኺ ዶ ኣሎ መደቀሴ፣ ሓሊፍካ እንዶ ረኣዮ ጎልጎል እንዲ ማእሴ። ነታ ሓብተይ ማዕረይ ጋመ ዝቑኖኺ፣ ኩሕል ዝዓይንኺ፣ የዛውያ ጸጉርኺ፣ ወሰናይ ገዛኺ፣ ኣልዕል መብልዮ የማናይ እግርኺ፣ ኣስዕብ መብልዮ ጸጋማይ እግርኺ፣ ንዓቡነይ ጣዕሞ ኣይትብልን እንድኺ። ኢለየ እዛ ቐጣን መዓንጣ ሳዳ ብርኒሄ፣ ንዓኺ ዘማዕዱ ክንደይ ሰብ እንሄ፣ ኣነ ክንደይ መዓልቲ፣ ኣነ ክንደይ መዓልቲ ክስከብ ስድራኺ፣ ገዛ ተኻረይለይ፣ ገዛ ናይ በይንኺ። የዘውዘዋ ዘውዘዋ፣ ዘውዘዋ ዘውዘዋ፣ ዘውዘዋ ዘውዘዋ፣ ዘውዘዋ ዘውዘዋ። ናባያ ተማዕዱ ፍቕሪ ግዲ ኣለዋየ፣ ንበይና ተተሓድር ክንደይ መጸንተዋየ። ዓይና ስለባኔ፣ ዓይና ስለባኔ፣ ኣንጽፍየ ተዓራት በይንኺ ጽንሕኒ፣ ምሸት ክመጽየ መሲለ ለማኔ፣ መሲለ ለማኔ። ከመይ ማለት? ኣቲ ቆልዓ ሕደግ ሕደጊ፣ ኣቲ ቆልዓ ሕደግ ሕደጊ። ዳጉሻ ለዘበን ጽግዓሚ፣ ዳጉሻ ለዘበን ጽግዓሚ፣ ዝረኸብኪ ጎበዝ ናይ ትስዓሚ፣ ዝረኸብኪ ጎበዝ ናይ ትስዓሚ፣ ቀና እንዲ ልበይ ተቐያሚ። ዝነበረ ሕድሪ ነይትጥለሚ፣ ሕማቕ እዩ ግዜ ለኻኻሚ፣ ዝረኸብኪ ጎበዝ ነይትስዓሚ። ትፈትውኒ ድኺ ናይ ልብኺ፣ ትፈትውኒ ድኺ ናይ ልብኺ፣ ተፍቅርኒ ድኺ ናይ ልብኺ፣ ስዓምኒ ክሳደይ ጠዊኺ፣ ሕቢልኪ ኸይሪኡ ስድራኺ። ወይ ማመተ ነቲ ወይ ማመተ፣ ተሲነኪ ተዘሚተ፣ ኣድራሻይ ክበኪ ቃል ኣሚተ፣ ኣብ ሁድሞና ምጽ ምስ ተኸፍተ። ትኽንዲ ራንሺ ድለሚነ፣ ኣይትውፅእ ደገ ሰብ ከይርአለ። ገለ ገለ ተዓዘብትናሲ ወልዳይ ጎራሕ እዩ። ኣብ ቪድዮ ክሊባት ጸጽቡቓተን ኣዋልድ እዩ ዝጥቀምሉ እሞኒ፣ እዚኣ ኸ ከመይ እያ? ሓፈሻዊ፣ ዝኾነት ጓል ኣንስተይቲ ኤርትራዊት፣ ብተፈጥሮ ኣቀማምጣ ድዩ ወይ ብባህላዊ ኣማጻጽኣ ኣብ ባህሊ ዘለወን ተገዳስነት ኣዝየን ግሩማት ከብለን ዝኽእል ምድላዋት ስለ ዝገብራ፣ ኩለን ቀያሕ፣ ጸላም፣ ሓጻር፣ ቀጣን፣ ነዋሕ፣ ኩለን ጽቡቓት እየን። ሓፈሻዊ ግን፣ ብፍላይ ኣብ ባህላዊ ኣሰራርሓ ኩለን እኳ ጽቡቕታት እንተኾና፣ ጽቡቓት ካብ ጽቡቕቲ ጽቡቕቲ ትመርጽ ኢኻ። ኣጋጣሚታት ግን ንዓይ ባዕለን እየን ዝጸንሓኒ። ክሳብ ሕጂ ኣይመረጽኩን። ኣብተን ኣዳልየን ዘለኹ ስራሓት፣ ከይመረጽኩ ዘእተኽዎን እየን። ኣጋጣሚ ካብ ኩለን ጽቡቓት ኮይነን ጸኒሐን፣ ነቲ ስራሕ ከኣ ዝያዳ ጽባቐ ሂበንኦ። ሃብኒ። ሆይ! ዘለወን ፊዚካላዊ ቃውማን ቅርጽንሲ ወኒ ተሓዊስዎ ምስቲ ድሌታት ብዓብዩ ኸኣ ከምቲ ኣቐዲመ ዝበልክዎ ኤርትራዊ ኩሉ ግዜ ኣብ ባህሉ ንባህሊ ማዕረ ህይወት እዩ ዝጽዕረሉን ዝደኽመሉ። እቲ ተገዳስነት ብቕዓት ዝያዳ ጽባቐ ወይ ዝያዳ ግርማ እንዳሃበ ይኸይድ። ኩለንተን ኣብ ደርፍታተይ ዘለዋ ኸኣ መሪጸየን ዶ ኣይኮንኩስ ዳርጋ ተመሪጸን እየን ጸኒሐና ንባዕለን እየ ክብል ዝኽእል። ዝያዳ ጻዕሪ ገይረ መሪጸ ዘምጻኽወን ኣይኮነን። ኩለን ኣጋጣሚ ግን ንዓይ ተሰኪመና ናብ ዓወት ዘብጽሓኒ ጽቡቓት ኣሕዋተይ ኤርትራውያን ኮይነን ጸኒሐን። ኣታ ሓብተይ ማዕረይ፣ ኣታ ሓብተይ ማዕረይ፣ ኣታ ሓብተይ ማዕረይ፣ ውሑል ዝዓይንኺ፣ ውሑል ዝዓይንኺ፣ ዙርያ ነጸላኺ፣ ንዓ ቡነይ ጣዕሞ፣ ንዓ ስዋይ ጣዕሞ፣ ኣይትብልንን ድኺ፣ ንዓ ገዛይ ራእዮ፣ ኣይትብልንን ድኺ፣ ኣይትብልንን ድኺ። ክሳብ ሕጂ ኣብ ክንደይ ዝኣክል መርዓታት ኣገሪምካን ኣጸቢቕካን ኣለኻ? ኣስፊሕ ኣቢልካ ትገልጸልና። ዳርጋ ዘይደረፍኩላ ሆቴልን ዘይኣተኽዎ ናይ ዳስ ካንሸሎን የለን ምባል ይቐልል። ምኽንያቱ ኣብቲ ሞያ እውን ውሕድ ኣይገበርኩን። ከምቲ ክብሎ ዝጸናሕኩ እንድሕር ኣብ 2001 ዓመተ ምህረት ክሳብ ዘለናዮ ኮይኑ ዳርጋ ኣብ ኩለን ከተማታትን ገጠርን ናይ ኤርትራ ዘሎ ዓድታትን ከተማታትን ብብዝሒ ተጻዊተ፣ ብፍሉይ ከኣ ምስ ኩሎም እቶም ኣብዛ ሃገርና ብጓይላ ፍሉጣት ዝኾኑ ስነ ጥበባውያን ምስ ኩሎም ሰሪሐ። ካብቶም ዓበይቲ ኣያታትና፣ ናይ ቅድም ዝነበሩ ክሳብ እዚ ሕጂ ዘለዉ ምስ ብዙሓት በቃ፣ ሰሪሐ፣ ሕጂ እውን ዝሰርሕ ኣለኹ። ብዙሕ እዩ በቃ። ዳርጋ ኣብ መርዓ ዝሰራሕክዎ ሲ ብቁጽሪ ክፈልጦ ኣይክእልን እየ። ብዙሕ እየ ሰሪሐ። ንዓይ እውን ዝያዳ ዝጠቐመኒ ህዝበይን እቲ ኣብ ህዝበይ ዝጻወቶ መርዓታትን እዩ ናብ ዘለኽዎ ደረጃ ዝያዳ ኣብጺሕኒ ማለት እዩ። በዓል ሓዳርን ኣቦ ሰለስተ ቆልዑትን ኢኻ። ምስ በዓልቲ ቤትካ ኸ ኣበይን ብኸመይን ይለላኹም? ንሳ ኸ ስነ ጥበባዊት ድያ? በዓልቲ ቤተይ በጋጣሚ ኮይኑ ካብቶም ኣብ ፒያኖ ባር ጓይላ እንዳኽስቶ ወይ ኣብ መርዓ ተራኺብና ኣይኮነን ኣጋጣሚ። ዳርጋ ብፈተውቲ፣ ኣነ ከምቲ ኣቐዲመ ዝበልክዎ ኣብ ርሑቕ፣ ገጠር ዓድታት እየ ዓብየ፣ ንዞባ ማይ ምነ ኢለ ነይረ። በዓልቲ ቤተይ ግን ኣብ ኣርባዕተ ኣስመራ ተወሊዳ ዓብያ። ኣይንፋለጥን እውን ነይርና። ካብ ሳዋ ጉጅለና 2012 ዓመተ ምህረት በርበሬላ ኣስመራ ምስ መጸት ኣይደንጎኹን። ምስቲ ናይ ስነ ጥበብ ተዛራባይ ወይ ምስ ብዝሒ ዘዕልል ዝነበርኩ ኣብዚ ከተማ ምናልባት ዋዒ ናይ የማን ጸጋም ከየጋጥመኒ ቀልጢፈ ናብራ ንኽገብር ፈተውቲ ናይ ክልቴና ኣራኺቦም። እሳ እውን ካብ ርሑቕ መጺኡ ወይ ኣይፈልጦን እየ ኣይበለትን። ኣጋጣሚ ተረኣይና ተፋቲና ክሳብ ሕጂ ሰለስተ ቆልዑ ወሊድና ብሓዳር ንነብር ኣለና ማለት እዩ። ኩሉ ግዜ እንታይ እዩ ከምቲ ከም ደራፋይ እቲ ሰብ ዝጽበዮ ዋላ ሕጂ እውን ኣብዚ ኢንተርቪው ንዓይ ዝጽበየኒ ዝህሉ ኣብ ወይ ስነ ጥበባዊት ነይራ ንሳ ወይ ኣብ ካልእ ኣብ መርዓ እንዳ ቤተሰባ ተላሊና ከምኡ ይጽበየካ። ኣጋጣሚ ናተይ ፍልይ ዝበለት ኮይና ጸኒሓ። ሓፈሻዊ ግን ንስራሕተይ ትድግፍ በዓልቲ ቤት ኮይና ጸኒሓ። ዋላ እሳ ኣብቲ ስነ ጥበብ ትነጥፍ ኣይኮነትን፣ ግን ብጣዕሚ እያ ንስራሕተይ ትድግፎን ተድንቖን ማለት እዩ። ወልዳይ፣ ዕቤትካን ኣበርክቶኻን ካብ ግዜ ናብ ግዜ እናዓበየን እናተፈተኻን ትመጽእ ኣለኻ። ኣብ መረብ ዝተገበረ ጽምዶ ናይ ክልተ ህዝብታት ተሳቲፍካ ኔርካ። ከመይ ነይሩ እቲ ሃዋህው? ኣስፍሕ ኣቢልካ ግለጸልና። ብጣዕሚ ደስ ትብል ሕቶ እያ። ኣጋጣሚ ንዓይ ዳርጋ ዕቤት ዝወሰኸትለይ ኢለ ክጠቕሳ እውን ይኽእል እየ። ኣብቲ ዝተባዕለሉ ናይዚ ሕጂ ኣብ ዓለም ምሉእ ዝርከብ ኤርትራዊ ተስፋ ገይሩ ነዚ ሰላም ዝጽበዮን ምሉእ ክኸውንን ዝደኽመሉን ዘሎ ኣጋጣሚታት ምውዓለይ ኣዝየ ፍሉይ ሓበን ዝተሰምዓኒ እዩ። ካብቲ ተሓቢነ ተሓጒሰሉ ዝወዓልኩ ንላዕሊ ኸኣ እቲ ካብ ህዝቢ ዝረኽቦ ዘለኹ ክሳብ ሕጂ እንዳደወሉ ኣብኡ ዝረኣዩኒ ከምዚ ዓባይ ፍልይቲ ደርፊ ዝዘርጋሕኹ ገይሮም እዮም ዘተባብዑንን ዘድንቑንን ዘለዉ። ኣብቲ መዓልቲ ከምቲ ዝበልካዮ ክቡር ስነ ጥበባዊ ጅግና ኣክቲቪስት ኣወል ስዒድ ዝገበሮ ናይ ጽምዶ ኣጋጣሚ ናተይ ጉጅለ ባህሊ ሒዘ ኣብቲ ቦታ ውዒለ። ዳርጋ ክመጹ ከለውን ክፋነውን እውን ብደርፊ ኣነ ተቐቢለዮም ዕድል ገይረ። ኣጋጣሚ ኣብ ከባቢ ቆሓይን መረብ እዩ ነይሩ እቲ ናይ ታሽዓይ ጽምዶ ዝካየደሉ ዝነበረ። ኣብኡ ዝነበረ ብሓጎስ ዘንጸባርቕ ህዝቢ፣ በቃ ኣነ እውን ነቲ ህዝቢ፣ ነቲ ሓጎስ፣ ነቲ ናይ ጽምዶ ሰላም ከምኡ በቃ ብፍሉይ ፍሉይ ሓጎስ ምስ ተሰማዓኒ ዳርጋ ሽዑ ሓድሽ ግጥምን ዜማን ይመጸለይ ነይሩ ክደርፍ ከለኹ። ከምቲ ዝተሓጎስክዎ ኸኣ እታ ሓጎስ ቀጺላ፣ ክሳብ ሕጂ ቴሌፎን ደዊሎም ነታ ናይ ጅግና ኣወል ስዒድ ታሽዓይ ጽምዶ ምስ ረኣዩ፣ ኣብኡ ክደርፍ ምስ ረኣዩ ክሳብ ሕጂ ብቴሌፎን የተባብዑኒ ኣለዉ። ፍሉይ በቃ ብፍሉይ ዝዝክራ ዕለት እያ። ምስቲ ዝነበረ ሓጎስ ናይቲ ህዝቢ ኩሉ በቃ ማለት ደጊምካ ክትገልጾ ዋላ 10 ግዜ እንተደጋገምካዮ ዘይሙኖ ኣጋጣሚ እዩ ነይሩ። ንዓይ ከኣ ኣዝያ ጸላዊት ዝኾነት መዓልትን ኣጋጣምን እያ ነይራ። ምስ ናተይ መሳርሕቲ ጉጅለ ባህለይ ሒዘ ወሪደ። ዕድል ጌርና ግን ምስ ጅግና ኣክቲቪስት ኣወል ስዒድ ስለ ዝነበረ ነዚ ዕድል ሕጂ ተፈላጥነት ክህበኒ ክኢሉ ዘሎ ኣጋጣሚታት ተረኺቡ። ከም ናይቲ ከባቢ ዝኾነ በዓላት ኣብቲ ከባቢ ዘሎ ምስታ ናትና ጉጅለ ሒዝና ኢና ነብዕሎ። ምስ ኩሎም መሳርሕተይ ከይደ እየ። ብፍሉይ ግን ንዓይ ፍሉይ ኣጋጣሚ ዝሃበትኒ ባዕለይ ብደርፊ ተቐቢለዮም ብደርፊ ስለ ዘውጻእክዎም ኣብቲ ታሽዓይ ጽምዶ ክረአ ከኣ ስለ ዝኸኣልኩ ንዓይ ፍሉይ ኣጋጣሚ ኮይኑ፣ እቲ ሓጎስ እውን ክሳብ ሕጂ ኣብ ኣእምሮይ ምፍላይ ኣብዩኒ ዘሎ ናይ ሓጎስ መዓልቲ እዩ። ምሉእ ሰላም ይግበረልና እግዚኣብሔር ከኣ። ብጣዕሚ ጽቡቕ። ዝተኸታተልክዎ ኣብ ሰብ ጥራሕ ኣይኮንኩን ተኸታቲለ። በቲ ናይ ሽዑ ቋንቋ ናይ ሓጎስ ርድኢተይ፣ ዋላ እተን ብልዕሌና ዝበራ ዝነበራ ናይ ክልቲኡ ቦታ ኣዕዋፍ እውን ብቋንቋአን ናይ ሓጎስ ሰላም ዝዝምራ ዝነበራ ኮይኑ ስለ ዝተሰምዓኒ፣ ክሳብ ንዐኣን እንተላይ ደሪፈለን። ኣዕዋፋት ናይ ሰማይ፣ ኣብ ሰማይ ትበራ፣ ምስ ሰብ ተሓዋዊስክን ሓጎስ ክትጽምብራ፣ ናይዚ ክልተ ህዝቢ ሰላም ክትዝምራ፣ ትርእየክን ኣላ መረብ ዛራ ማራ። ተሓቋቒፍና ክልተ ህዝቢ ኮይና ሓንቲ ስድራ። ኣዝየ እየ ዝኾርዕ። ብዙሕ እየ ደሪፈ። ሕጂ እንታይ እዩ፣ እቲ ህዝቢ ኣይኮነንሲ፣ እቶም ኣብቲ ከባቢ ዝነበሩ እንስሳታት ከይተረፈ ሓጎሶም ዝገልጹሉ መዓልቲ እዩ። መረብ ንባዕላሲ፣ ተጸሚቑ ዝነበረ ስዋ ካልእ ሽሻይሲ፣ እቲ ሽሻይ ወይ እቲ ጎይሶ ስዋ ብቑላ ኣይኮነን ጥዒሙ ዘሎ። እታ ንነዊሕ ተፈልያትኩም ዝነበረት ዛራ መረብ ካብ ማያ ስለ ዝተቐድሐ እዩ ብሓባር ቀደም ንሰትያ ነርና፣ ብሓንሳብ ስለ ንሰቲ ዘለና እዩ መቂሩ። ገለ ኢለ ክሳብ ከዕልል ሓሲበ ማለት እዩ። ሕጂ ኣብ ሰባት ኣይኮነንስ ኣብ እንስሳታት ከይተረፈ ሓጎስ ርእየ ማለት እዩ። ብፍሉይ ዝዝክሮ ወይ ዘይርስዓኒ ዝበልክዎ ከኣ እዚ ኣጋጣሚታት እዚ እዩ። ጽምዶ ሰላም፣ ጽምዶ ሰላም፣ ከይፈላለየ ሰብ ከይዛነ፣ ሰላም ምስ ኮነ። ጽምዶ ሰላም ብዓይኒ እኳ ርእየ። ሃንደበት ናይ ምውጋስን ናይ ምድናቕን ፍሉይ ተውህቦ ኣለካ። እስከ ነዛ ዘለናያ ኸ ገለ እስከ በለና። ኣብ ናይ ሓጎስ ኣጋጣሚ ኮይና ሓደ ስድራ፣ ኩልና ኣብ ዘይተረፍ እንኮ ብሓበራ፣ ሓደ ከየትረፍካ ንኹልና ኣውራ፣ ሳሙኤል ግርማይ ይሰኣለና ብድምቀት ካሜራ። ኣብ ሰሓቕ ዋዛ፣ ኣብ ስራሕ በዓል ዓቕሚ፣ ኣብ ቁም ነገር ዝውዕል ዘይሕሱ ዘይሓሚ፣ ኣብ ጽባቐ ስራሕ ልዕሊ መዓር ጠስሚ፣ ስምካ ተጸዊዑ ተባሂልካ ሳሚ። እንትርፎ ዝናኣድ የብልካን ዝሕመይ፣ ኣብ ብዙሓት ስራሕ ኮይንካ ከም ዓለመይ፣ እዚኣ መዘከርታ ክገልጸካ ብዓቕመይ። ብጣዕሚ ጽቡቕ። ካብ ስነ ጥበብ ከ እንታይ ረቢሐ ትብል ወልደይ ሓወይ? እወ፣ ካብ ስነ ጥበብ ዝያዳ ረቢሐ እየ ዝብሎ፣ እቲ ዲፕሎማሲ ምስ ብዙሓት ሰባት ብፍልጠት ዝዓብዩኒ፣ ካብ ቀደም ክሳብ ሕጂ መምሃራን ኢለ ዝጽውዖም ኩሎም ኣብ ስነ ጥበብ፣ ኣብ ኣርት ዝነጥፉ ሞያውያን ከላልየኒ ክኢሉ። ከምቲ ዝበልናዮ፣ ኣብ መርዓ፣ ኣብ ህድሞና እውን ናይት ነዊሕ ዓመት ሰሪሐ። ህድሞና ኣጋጣሚ ማዕረ ማዕረ እቲ ናይ መርዓታት ኣብ ናይ ስነ ጥበብ ዓቕመይ ኣብ ህዝቢ ብዙሕ ዘፍለጠትኒ፣ ኩሉ ግዜ ክርስዓ ዘይደሊ ጽቡቕ ናይ ናይት ባህላዊ፣ ካብተን ኣብ ኣስመራ ኩለን ፒያኖ ባር ወይ ናይታት ዝስርሓለን ብፍሉይ ዝዝክራ እያ ህድሞና። እዚ ሞያ እንታይ ረቢሕካሉ ዝብል ግን፣ ዳርጋ ካልእ ሞያ ክሳብ ሕጂ ዝፈልጦ ኣነ የብለይን። ካብ ጓስነት ዓለም ናብ ውትህድርና ናብ ስነ ጥበብ ዓለም ካብ ዝጽንበር ብጀካ እዛ ኣነ ዝመልካ ሞያ ናይ ስነ ጥበብ ካልእ ሞያ የብለይን። ንኹሉ መናብረይ ህይወተይ ከኣ ብኡ ይመርሕ። መስገን ንኣምላኽ ዓቕመይ ዝኾነ ናብራ እንዳመራሕኩ ከኣ ኣዝየ ዘመስግኖ ኣካይዳ ክመርሕ ዝኸኣልኩ በዚ ሞያ እዚ ማለት እዩ። ብዛዕባ ቀደም ኣብ ዋጣ ዝዋጥዩ ዝነበሩ ፍሉጣት ሰባት ከ እንታይ ትብለና? እወ፣ ንድሕሪት ክምለስ እየ። ዋላ ንጽጽዋይ ዝመስል ይኹን እቲ ዝኽሪ ኣጋጣሚ ኣብ ክሳብ ሕጂ ህዝቢ ነዛ ባህላዊ መሳርሒ ሒዝካ ክትደርፍ ከለኻ ኣብ እዝኒ ህዝቢ ክሳብ ሕጂ ኣብ ልቦም ዝሰረጹ ብዙሓት ሞያውያን ስለ ዘለዉ፣ ኣያታትና ከም በዓል ኤልያስ መስመር፣ ናይ ኤልያስ መስመር ህረም፣ ናይ የሕያ ወዲ ኽያር ህረም ይብሉኻ እዮም። በዓል ተኸስተ ወልዳይ እውን ገዲም ስነ ጥበባዊ ኣብ ጭራዋጣ ነዊሕ ዓመት ዘበርከተ ኣያና እዩ። ብዙሓት ኣለዉ እውን ኣብ ሚድያታት ዘይተፈልጡ፣ በዓል ተስፋይ ኣብርሃ ኢዱ፣ በዓል ኣስፋሃለ ብርሃን ዝበሃሉ ፍሉይ ህርመት ናይ ዋጣ ዝኽእሉ። ኣነ ግን ዝያዳ ከምቲ ዓንተወይ ዝበልክዎ ኣበራ፣ መሓሪ፣ ኣድማስ፣ ዘውዘዋ እዚኦም ብፍሉይ ንዕኦም ምስ ረኣኹ እየ ዝያዳ ዕቤት እናፈጠርኩ ከይደ። ኣብዚ ኣጋጣሚ ሕጂ ብጣዕሚ እዚ ባህላዊ መሳርሒ ከምቲ ቀደም ዝነበሮ ዋሕዲ ኣይኮነን፣ ብዙሕ እዩ እናኾነ ህዝቢ እውን እንዳፈለጦ እንዳስተማቐሮ። ቀደምሲ ሓንቲ ባንዲ ብክራር ኦርጋን ብተን ምዕቡላት ኢንስትሩመንት ይውድእ ነይሩ። ሕጂ ኣብ ነፍሲ ወከፍ መርዓ ዋጣ ዘይብላ መርዓ የለን። ዋላ ከም ዘመናዊ ተላይ ኣብ ኣእምሮኡ ከስርጻ ጀሚሩ ማለት እዩ። ኣብ ዘመናዊ ይኹን ካልእ ህርመት ብፍሉይ ኣዝየ ዘድንቖ ሓድሽ ዕቑባይ ዝበሃል ቆልዓ ኣሎ። ኣዝዩ ንፉዕ። ዝኾነ ዓይነት ህርመት፣ ዝኾነ ሪትም ግዜ ክመልኽ ዝኽእል እዩ። በዚ ኣጋጣሚ ሎሚ ኩሎም እቶም ዋጢስታ እውን ዳርጋ ክራር ተላይ ዘይሃርም የብሎምን፣ እቶም ሓደ ክልተ ተዘይኮይኑ ማለት እዩ። ሓደ ስነ ጥበባዊ ኸ ኣብ ኩሉ ነገሩ እንታይ ክመስል ኣለዎ ትብለና? ስነ ጥበባዊ ክንብል ከለና፣ ሓደ ስነ ጥበባዊ ምናልባት ስነ ጥበባዊ ኮይኑ ስነ ጥበባዊ ኣተዓባብይዎ ተዘይተባሂለ፣ ብዝያዳ ትግሃትን ብስለትን ፍልጠትን ንሞይኡ ክጥቀመሉ እንድሕር ክኢሉ፣ ዓብዪ መምህር እዩ ስነ ጥበባዊ። ከምቲ ኣብ ዓበይቲ ቤት ትምህርትታት ኣብ ክላሳት ዝምህሩ ዘለዉና ብሉጻት መምሃራንና፣ ብኣርቲ ብስነ ጥበባውያን ዝሓልፍ መልእኽቲ እውን ኣብ ሙሉእ ዓለም ክሰርጽ ዝኽእል ኣድማሳዊ መልእኽቲ ክሓልፍ ዝኽእል ስነ ጥበባዊ እዩ። ግን ምስ ዓቕምታትካ እንዳሃለኻ፣ ከተፍርየሉ ትኽእል ብቕዓት እንዳሃለወካ፣ ኣብ ውሽጥኻ ዕቃበታት ትገብር እንድሕር ኮይንካ፣ ንዓኻ ኣይትዓብን ኢኻ፣ ኣብ ሃገርካ ዘሎ ከተሕልፎ ትኽእል መምህርትን ትምህርትን እውን ኣይሐለፍካን ማለት እዩ። ስነ ጥበባውያን በዚ ኣጋጣሚ ኩልና ማለት እየ፣ ባህላዊ ይኹን ዘመናዊ ንጻወት፣ ኣባና፣ ኣብ ህዝቢ ዘሎ ጽልዋ፣ ከምቲ ህዝቢ ዝፈትወናን ዘፍቅረናን፣ መጀመርታ ነቲ ዘኽብረና ህዝብና ብፍሉይ ከነኽብሮን ከነመስግኖን፣ ሓይሊ ናትና፣ ባተሪ ናትና ህዝብና እዩ። ህዝብን መንግስትን ናትና ጽላል እዩ እሞ፣ ንህዝብን መንግስትን፣ ብፍላይ ከኣ ነቲ ሕጂ ዘሎ ወለዶ፣ ብናይ ብቕዓት ኩልና ዓዓቕምና ብዘለና፣ ፍሉይ ዝኾነ ኣብ ኣእምሮ ሰብ ሰሪጹ ናብ ዕቤትን ምዕባለን፣ ንሃገርናን ህዝብናን ከሰጋግር ዝኽእል ፍልጠት በብዓቕምና እንዳበርከትና፣ ንስራሕና ኣኽቢርና ህዝብናን መንግስትናን ከነኽብርን መልእኽቲ ከነሕልፍን በዚ ኣጋጣሚ ንዓይ ደስ ዝብለኒ። ኩልና እቶም ካባና ዝፈልጡ ነቶም ዘይንፈልጥ ከዕብዩና፣ ንሕና እውን ነቶም ካባና ዝተሕቱ ከነዕቢ፣ ከምዚ ዓይነት መልእኽቲ ክህልወና ዝያዳ ይላቦ ማለት እዩ። ወልደይ ሓውና፣ ኣብ ጥበብ ንመሸሽ ከመይ ትዝክሮ? ምኽንያቱ ዳእላታት እናሓወሰ ስለ ዝጻወት፣ ብዛዕባ መሸሽ እስከ ገለ በለና። ብጣዕሚ ጽቡቕ ተዘክሮ። ከምቲ ክብሎ ዝጸናሕኩ፣ ኣብዚ ሕጂ እዋን ምስ ምብዛሕ ናይ ባህላዊ ዝጻወቱ ረሲዐዮ እምበር፣ መሸሽ ብኹሉ ክዝከር ዝኽእል፣ ዋጣ ይኽእል፣ ክራር ይኽእል፣ ብዓቢኡ ኸኣ ኣዝዮም መልእኽቲ ዘለዎም ዕላላት ዘዕልል ተዋዛያይ። መሸሽ እሞ ልክዕ ከም በዓል ስዚኖ ዋላ ሕክያ ከይጀመረ ከሎ ደው ምስ በለ ከስሕቐካ ዝኽእል ኣርቲስት እዩ። ደሓር ከኣ ከምዚ ትዕቢት ዘይሕውስ፣ ምስ ኩሉ ሕውስ ኮይኑ፣ ኣዝዩ ፍሉይ፣ በቃ ደስ ዝብለንን ዝናፍቖን ኣርቲስት እዩ በረጊለ መሸሽ። መሸሽ ዕድለኛ እዩ። እታ ገዛ እውን ዳርጋ ብዙሓት ስነ ጥበባውያን ዘለውዋ፣ መሸሽ ተዋዛያይን ኣዝዩ ደስ ዝብለካ ተናፋቒ ኣርቲስት እዩ። ኣቲ ኤሪትራ ዓደይ፣ ዓዲ ዘም ጀጋኑይ፣ ኣደ ዘም ስዋኣተይ፣ ሓመድ ዝተኸድይ፣ ንዓኸ ዝተንከፈስ ይዛረብ ንበይኑ። መሸሽ ደርፍታቱ ድራማቲክ ድራማ ዘለዎን ዳርጋ ኮሜድያን እዩ። ኩሉ እቲ ናይ መሸሽ ደርፍታት፣ ንባዕላታ ፍየር ፍየር ትብል ኣዝያ ዘፍለጠቶ ደርፉ ብዙሕ ኮሜዳዊ መልእኽቲ ኣለዋ። መሸሽ ከመለኻ ዓይነ ትብል እውን ኣኪበን ማይ ክሃርም ጸኒሑ፣ ከምቲ ዓንተወይ ዝበልክዋ ናይታ መንእሰይ እንዳ ዓቐላ ከለዋ መሸሽ ምስአን ከም ዝነበረን በዓል ነዊሕ ጎተና በዓል ጋዕሲ ከም ዝነበረ እሞ ማይ ምስ ገደፎ፣ ዋይ ተመስገንካ ኣምላኽ ኢለን ክኸዳ፣ ንኣምላኽ ጥራይ ዲኽን ተመስግና፣ ንዓይ ከ ደኣ ኣይተመስግናንን ዲኽን? ኣነ ደይኮንኩን በዚ ብርቱዕ ጎተናይ ገይረ የዕቒለክን ጸኒሐ ምስ በለ፣ እንታይ ጌርካልና ምስ በላ፣ ንጸጉሪ ነዝነዝ ምስ ኣበሎ ውሕጅ ኮይኑ ከም ዝወሰደን ሒዝወን መረብ ከም ዝኣተወ እዩ ዝገልጽ። ብኡ ዝበቆለ እኽሊ፣ ጣፍ በቂሉ ይብሎ እሞ መሸሽ፣ ሓማተይ መሸሽ ከኣ ነቲ ዝበቆለ እኽሊ ክዓጽዶ ዝኽእል 50 ዓጻዶ ሒዝካ ምጻእ ኢለናኒ እዩ ዝብል። እቲ ዳስ፣ እቲ ጣፍ ብርቱዕ ስለ ዝነበረ፣ ዓጻዶ ምስ መጹ፣ ብምሉእ እቲ ክዓጽዱሉ ዝመጹ ማዕጺድ በርቲዑ እቲ ጣፍ ክዓጽዱ ምስ ጀመሩ፣ 50 ማዕጺድ ተቖሪጹ ከይዱ፣ 50 ክንቲት ጌርና ዓጺድናየ እዩ ዝብል፣ መሸሽ ኣዝዩ ተዋዛያይ ንፉዕ መልእኽቲ ዘሕልፍ ኣርቲስት እዩ። ኣየ ላሎ መጸበቒት ዓዲ ግርማ ናይ ዓደቦ ዛውያ ቁናኖ መዓንታ ክሽቦ ምርኣት ድራር ዓይኒ መለይ ወርቂ ዘቦ ፍሉይ ቁንጅናኺ ንመን ዘይሰሓቦ ኩሑል ኣዕንትኺ ፍቕሪ ዝንበቦ ምጭው ከናፍርኪ መዓር ዝሕለቦ መንግስተ ሰማዩ ምሳኺ መውስቦ። እወ፣ ኣብ ጉዕዞ ህይወት ጽቡቕ የጋጥመካ፣ ሕማቕ የጋጥመካ። ምስ ነፍሲ ወከፍ መዓልታት ምቅያራት ኣሎ። ኣዝዩ ሕማቕ ኢለ ዝጠቕሶ እኳ የለን። ሓፈሻዊ ግን ኣብ ገለ ጽዒርካ ዘፍረኻዮም ስራሓትካ ከምቲ ዝሓሰብካዮም ክኸዱልካ እንዳተጸበኻ፣ ንኣብነት 2008 ዝወዳእክዋ ኣልቡም ነይራትኒ ኢለ፣ ኣብ ካሴት እንከሎ መሸጣ ንዓይ ኣኺሉ ክተርፈኒ ዝኽእል፣ ዝያዳ ናብ ካልእ ምዕባለ ክሕምብበኒ ዝኽእል ዋጋታት ረኺባ እንዳተሓተተላ ከሎ ካሴተይ እዚ ሚሞሪን ፍላሽን ዝበሃል ኣጋጣሚ ምስ ኣተወ፣ እታ ካሴት ኣይተሸጠትን። ከምቲ ዓንተወይ ዝበልክዎ በብሓደ ብሳምፕል ቪድዮ ክሊፕ እናሰራሕኩ ውሕዳት ገንዘብ ኣታዊ ገይረላ። ሕጂ ሽዑ ከም ዝተጸበኽዎ ዘይምዃን ሰንቢደ ነይረ። ግን ስነ ጥበባዊ ኩሉ ግዜ ንዕንቅፋት ብዋዛ እዩ ዝሰግሮ። ኣይተንበርከኽኩን፣ ዝያዳ ክበልሕን ካብኡ ንላዕሊ ሰሪሐ ኣብ ካልእ ክበጽሕን መበገሲ ኮይኑኒ። ውሕዳት እቲ ዕንቅፋታት ክሳይ ዝብሎ፣ ግን ንዓይ ከም ክላስን ከም ናይ ምዕባለ ደረጃ መሰጋገሪ ስለ ዝሓስቦ፣ ብፍሉይ ኣእምሮይ ክርምስ ወይ ከሰናኽለኒ ዝኽእል ሕማቕ ኣጋጢምኒ ዝብሎ ዋላ ሓደ የለን። ዘሐጉስ ግን ቁጽሪ የብሉን። ኩሉ ግዜ ሓንቲ ንእሽተይ ናይ ሕማቓት ጭርሖ ኣላትኒ። ኣብ ዋዛታት ዕላለይ ዓለም ብሰፍሓ ናተይ ቤት ትምህርቲ እያ ሰሲዒ ትበሉኒ። ኣብ ዓለም ዝነብር ህዝቢ ካብቲ ዝነኣሰ ህፃን ክሳብ ዝዓበየ ኣረጊት ከዓ መምሃራነይ ኢኹም። ክሳብ ዕለተ ሞተይ ከዓ ተምሃራይ እየ እሞ ወይ ይምህረኩም ወይ ትምህሩንስ ነዕልል ኢለ ኣብ ዝኾነ ኣጋጣሚ ነዛ ትርእይዋ ዘለኹም መሳርያ ኢለ ዝብላ ዋጣ ኣብ ብዙሕ ኣጋጣሚታት፣ ኣብ ገዛውቲ፣ ኣብ ሓጎስ ብኣ ገይረ ብዙሕ መልእኽታት ኣሕልፍ እየ። እዚ ግን ጎራሕ ከይትብሉኒ እምበር ካብቶም ምሳይ ዘለዉ ዝያዳ ፍልጠት ንምርካብ ዝገብሮ እዩ። የዕብየንን ኣብ ዘለኽዎ ደረጃን ከዓ ኣብፂሕኒ። ንዓይ ክላሰይ ዓለም እያ፣ መምህረይ ከዓ ኩልኹም ካባኹም ጀሚርካ ኩሉ ህዝቢ ዓለም ማለት እዩ። ኣብ ቤት ሕብት ጎርዞ ጓልያ ሰመረ፣ እዛ ልበይ ዘይትብኒ እንታይ? ኩሉ ግዜ ኣብ ምንባር ከይተሓጋገዝካ ዝውዳእ ጉዕዞ የለን። ብዙሓት ሕጉዝኻ፣ ብዙሓት ትሕግዝ። ምስ ኩሎም መሳርሕተይ ኣብ ጉጅለ ባህሊ ሳዋ ዝነበሩ ሙዚቀኛታት ብሓንሳብ ኮይንና ብዙሕ ስራሕ ሰሪሕና ኢና። ከምኡ እውን ምስቶም ኩሎም ሞያውያን፣ ብፍላይ ኣብ ኣስመራ ዘለዉ ስነ ጥበባውያን ኣብ መርዓ፣ ኣብ ዜማ፣ ግጥሚ ምስራሕ ብዙሕ ተሓጋጊዝና ኢና። ሕጂ ኩስቶ ኩስቶ እንድሕር ኢለ ምድላዋት ከይከውን፣ ኩሎም ስነ ጥበባውያን ናይ ሃገረይ መምሃራነይ እዮም፣ ሓጊዞምኒ እዮም። ብሳላ ሓገዞም እየ ከዓ ኣብ ዘለኽዎ ደረጃ ክበጽሕ ክኢለ፣ ዋላ ዝጋነን ፍልጠትን ብቕዓትን ኣይሃልወኒ። ሕጂ ርሑቕ ከይከድና፣ ሕጂ እውን ከይተረፈ ኣብ ዝርያይ ኮይኑ፣ በታ ምስሊ ሰብ ቀሪጻ ናብ ዓለም ተሕልፍ ካሜራ ዝስእለኒ ዘሎ ሳሙኤል ግርማይ፣ ኣብዘን ክሊፕ ዝገበርክወን ደርፍታተይ ክሳብ ሕጂ እንዳሓገዘኒ ይርከብ፣ ብዙሕ ሓጊዝኒ ኸኣ። ጓልቶም ክቡራት ስድራ ሰማዓር ጠስሚ፣ ንዓኺ ተረኺበ ሰይድል ገዝሚ። ቀያሕ ጋመ ዛውያ መዓንጣ ስየ፣ ሰብ ዝበለ በል እምበር ክወስደኪ እየ። ሕጂ ኣለዉ ብዙሓት ከምኡ ክጠቕሶም ዝኽእል፣ ከይገፍሓና ወይ ከዓ ንመን ኣትሪፍካ ንመን ከተልዕል ስለ ዝበዝሕ፣ ብሓፈሽኡ ብዙሓት እዮም ንዓይ ዝሓገዙኒ፣ ኣነ ከዓ ከምኡ ክሕግዞም ንኣምላኽ ይምነ ማለት እዩ። መለይ ጓል ከብዲ ዓደይ፣ መለይ ዕንቁ ባሕሪ፣ ምልዖ ጥምቕቲ ዕቤት ጉጅለ ባህልኹም ከመይ ይመስል? በዓል መነ መን ከለዉ? ብዓቢኡ ከኣ ከምቲ ዝበልናዮ ኣብቲ መንእሰይ ብፍልጠት ንምቕሳም ዝሳተፈሉ ሳዋ ኣብ መዓልታዊ ኣብ ዓመት ክልተ ሰለስተ ግዜ እንዳወረደት ጎስጓስ ስለ ትገብር ዓብያ ሕጂ እታ ጉጅለ ብሓደሽቲ ስርሓት ዓብዮም እዮም። ከም ገዲምን ተሳታፋይን ናይታ ጉጅለስ ካሕሳይ ክሳብ ሕጂ ኣብኡ እዩ ዘሎ። ጽቡቕ። ምስ ጽምዶ ኣተኣሳሲርካ ንስነ ጥበባዊ ገብረጻድቕ ከመይ ትዝክሮ? ገብረጻድቕ ዓንተወይ እውን ኣይጠቐስናዮን፣ ከምኡ እውን ተስፋይ ሓዉ ማለት እዩ። ኣዝዮም ንጭራዋጣ ናብ ባዮሊን ዓይነት ቀይሮም ብፍሉይ ቅዲ ዝጻወቱ ኣዝዮም ንፉዓት እዮም። ናይ ገብረጻድቕ ፍርያት ብዙሓት እዮም፣ ተስፋይ እውን ገሊጽዎም እዩ። ክሳብ ኣምሓርኛ ዓረብ ዝኸደ ብዙሕ ስርሓት እዮም። እስከ ደሓን ገለ እንዳበልና ከኣ ክንከይድ ኣብ ብመንገድና። ተዝከኣል ነይሩ ንባህሪ ክስዕሮ፣ ክትኮንለይ ኣቶ ክኸውን ወይዘሮ፣ ድሌታት ክርኤ ምእታን ክዕይሮ፣ ኣብ ዝጥዕም እዋን ኣብ ራብሓይ ከውዕሎ። ኣቲ ቆልዓ ግደፊ ግደፊ፣ ድንን ድንን ተብዝሕዮ ኣለኺ። እንታይ ቀልዓለም እንዳደለኺ፣ ጸውዕኒ ብሕጓ መጺኺ። ተሰኪፈ ከይመጽእ ገዛኹም፣ ኳሕኲሐኪ ቀሪበ ማዕጾኹም። ታሃዊኻ ኣዴኺ ከፊታቶ፣ ጠፊእኒ ናበይ ከም ዝእቶ። ከዛርበን ኩለን መራዓቲ፣ ክዝርፈኪ ሓደ ለይቲ። ኣኻዲነ ዛግራ ከብልዓኪ፣ ኣኻዲነ ዛግራ ከብልዓኪ፣ ገዛ ክሰርሓልኪ ንበዓቲ። ድሕሪ ወርሕስ የግዲ የግዲ፣ ሰላሊመ ክመልሰካ ዓዲ፣ ከምቲ ንቡር ክዳንካ ኣስረልኪ፣ ሰብ ኣኪበ ዕሰል ከብለኪ። ትንን ኢላ እንዳደለየት ከላ፣ ተሰኪፋ ከይትባል ዕዋላ። ጽምም ኢላ ቴሌፎን ደዊላ፣ ጸዊዓትኒ እምበር ቅርብ ኢላ። ኣንታ እዛ ቆልዓ ዘይትምሕርዋ፣ ዘይትምሕርዋ፣ ዘይገለጸቶ ፍቕረይ ነይርዋ፣ ፍትወት ነይርዋ፣ እስኪ ግደፍዋ። ኣንታ እዛ ቆልዓ ዘይትምሕርዋ፣ ዘይትምሕርዋ፣ ዘይገለጸቶ ፍቕሪ ነይርዋ፣ ድሌታ ትግበር እስከ ግደፍዋ። ወዲ ሓድጉ በዓል ከበሮ፣ ዘሕለፍናዮ ኩሉ ዘክሮ፣ ኣብኡ ነይረን በዓል መዓሮ፣ ዘሕለፍናዮ ኩሉ ዘክሮ። ተፋላሊና ዲና ፍቕረይ ጓዶ ኮይኑ፣ ገና ከይተማነና መሬት ብእዋኑ፣ ልበይ ብናፍቖትኪ ተኻኢሉ ማሲኑ፣ ሕሰብለይ ደኣ እምበር ሰውነተይ ማሲኑ፣ ሕሰብለይ ደኣ እምበር ሰብነተይ ማሲኑ፣ ደሓን እንደይነበረን ናይ ክልቴና ፍቕሪ፣ እንታይ ሰዲዶምልና ዝኸውን መባረሪ፣ መስጣና ይውረዶም ካብ ልዑል ፈጣሪ፣ መሲልዎም ደኣ እምበር ነውሪ ኣይኮነን ፍቕሪ፣ መሲልዎም ደኣ እምበር ነውሪ ኣይኮነን ፍቕሪ። ኣብ ጽምዶ ዝነበረ ሓጎስ ናይ ክልቲኡ ህዝቢ ከመይ ይመስል ነይሩ? ንዕኡ ዘንጸባርቕ ከ እንታይ ኢኻ ኣበርኪትካ? ኩሉ ግዜ ኣብ ሓጎስ ዋላ ጥዕና ስኢኑ ዝጸንሐ ሰብ እዩ ተሲኡ ዝሰራሰር። ከምቲ ቀዲምና ዝበልናዮ ናይቲ ደላይ ሰላም ዝኾነ ህዝቢ ናይ ምትሕውዋስ ባህግታትን ድሌታትን ርኢኻ ኣብ ማእኸሎም ኮይንካ ክትሪኦ ከለኻ ከተንብቦ እንድዒ ዳርጋ ናይ ሓጎስ መጽሓፍ ክትጽሕፍ እዩ ዝድርኸካ። እቲ ደርፍታት እውን ተሓዋወሰካ እዩ፣ እቲ ሓደ ትጅምሮ ትገድፎ። ካብቲ ባህልና ብዙሕ ከይወጻና ናተይ ግጥምታት እንዳሓወስኩ እየ ዝገብሮ ነይረ። ገለ ካብኡ ኣንታ ኣነ ሰላም እየ ዝምነ፣ ሰላም እየ። ኣንታ ኣነ ሰላም እየ ዝምነ፣ ሰላም እየ። ተሽከርከሪ መኪና ተሽከርከሪ፣ ሰላም ክልተ ህዝቢ ኣዛርቢ። ኣብ ሓደ ሰሚሩ ኣብ ፍቕሪ ክርከብ ሰላማዊ ህዝቢ ብሓንሳብ ክእክብ። ናይ ምንባር ስሱዓት ኣንጻርና ጸላእቲ ዘራሪጎምና ኮይኖም ከም ዓለቕቲ። ሰላምና ንፍጠሮ ዘይንቕነቕ ሓወልቲ። መርቑ ወለዲ ዓበይቲ ንኣሽቲ። ኣብቲ ልዋም መሬት ኣብቲ መረብ ዛራ ዝናብ ሓምለ ሰነ ከራማት ኣዝመራ ሰላም ክልተ ህዝቢ ኮይኑ ሓደ ስድራ። ዝናፈቓ ልብታት እናተጣማመራ ክንደይ ጥዑም ነይሩ ናይ ሓጎስ ዝመራ። ኣዕዋፍ ከይተረፋ ሓጎስና ዘመራ ብጥዑም ቋንቁአን ሰላም ይዝምራ። ኣታ ኣነ ሰላም እየ ዝምነ ሰላም። ኣታ ኣነ ሰላም እየ ዝምነ ሰላም። ንሰላም ኢሉ፣ ንሰላም ኢሉ ህዝቢ ተኣኪቡ፣ ብጽምዶ ብሰላም ተዓጂቡ፣ ብዘይተጉላብነት ኩሉ ልቢ ሂቡ፣ ዝሰላምናስ ዓለም ኣዛሪቡ፣ ጸላኢና ቀኒኡ ረብሪቡ፣ እንታይ ተርፎ ከም ጸሓይ ዓሪቡ፣ እንታይ ተርፎ ከም ጸሓይ ዓሪቡ፣ ጸላኢናስ ደኺሙ ረብሪቡ። ጥዑም መዓር ከም መዓር ንህቢ፣ ሰላም ዛንታ ንኹሉ መጋቢ፣ ተራኺቡ ሓጎስ ክልተ ህዝቢ፣ ንጸሓይ ኢልዋ ነይትዕረቢ፣ ብቐትሪ ኮነሉ መዛረቢ፣ ጸሓይ እውን ኢልዋ ኣይትዕረቢ፣ ተራኺቡ እዚ ክልተ ህዝቢ፣ ተራኺቡ እዚ ክልተ ህዝቢ። ኣብ ሓደ ክውዕል ዝነበረ ማዕዶ ማዕዶ፣ ተጣሚሩ ከም ዝምቅር ማዕዶ፣ ተሰየመ ሰላም ዓባይ ጽምዶ። ተራኺቡ ጸሓይ ከይረፈዶ፣ ተራኺቡ ጸሓይ ከይረፈዶ፣ ሰላም ፍቕሪ ተራኺቡ ጽምዶ። እሞ ንጽምዶ ብሓጺር ቃል ከመይ ምገለጽካያ? ኩሉ ግዜ እታ ጽምዶ ትበሃል ካብ መጀመርታ ክሳብ ዝሕጂ ዘሎ እውን ብፍሉይ መዓስ እያ ትወጽእ ኢልና ተሃዊኽና ንጽበያ ስለ ዝኾንና፣ ብዓቢኡ ኸኣ ዳርጋ ኣካል ናታ ኮይነ ምስ ወዓልኩ፣ ብማዕዶ ኮይንካ ትከታተሎን ብኣካል ክትርእዮን። ጽምዶ ግን ድዕ በቃ ከምዚ ዓንተወይ ዝበልክዎ ጽሒፍካ ዘይውዳእ ናይ ሰላም ዕጥቂ እዩ። ጽምዶ መቸም ንኹሉ እዩ ዘሐጉስ። ገለ ገለ ግን ብጌጋ ዝርድእዎ ኣለዉ። እስከ ነዚኦም ብጭራ ዋጣኻ ጌርካ ገለ በለልና። እዚኣስ ዋላ ገለ በዛ ዋጣይ እውን ንእሽተይ። ናብ ኣምላኽ ዝመልሶም ሲኖም ዶ ፈውሲ? ኣብ ፍልጠት ልቦና ሲኖም ከላሲ፣ ባህጊ ልቦታቶም ስስዐ ዘሳሲ፣ ድኹም ዘእምሮኦም ሴጣናዊ ፈልሲ፣ ሰላም ክርምሱ ብናቶም ኣጽዋር ተኹሲ፣ ለባማት ረኺቦም ንልቦም ፈዋሲ፣ ሰላም ከይምልሱ ከይነብሩ ኣብ ራሕሲ፣ ንዘይቅጽል እዋን ኣብዚሖም ስስዐ፣ ዘሕፍሮም ዝነብር ፍጹም ከየኹርዐ፣ ኣምላኽ ይመልሶም ገለ ተተማህሩ፣ ንመዋእል ደታ ሰባት ይድንቁሩ። መዓስ እዮም ዝፈልጡ ሰላም ዝመሃሩ? ንረብሓ ናይ ውልቆም ክሕምብሱ ነብሩ። ዕድልኳ ዘይብሎም ዕድሎም ተሴሩ። ህዝቢ ጠሊምዎም ኣብ ሰላም ሓቢሩ። ደኒኖም ክነብሩ ሓንሳብ ንሓዋሩ፣ ደኒኖም ክነብሩ ሓንሳብ ንሓዋሩ፣ ምስ ሰቦም ኣብ ሰላም ከይጽንበሩ። ናይ ሓሶት ትካዘ ናይ ሚድያታት ተርሓ፣ ትኽስ ዝጅምሮም ጸሓየ ምውግሓ፣ ህዝቦም ዝጠለሙ ቀዲሞም ረብሓ፣ ንነብሶም ሓሲቦም ከም ብሉጽ ኣቕሓ። ርማሰን ኣእምሮ ልቦም ከይነቕሓ፣ ኣብ ዓመት ኣብ ዕለት ኣብ ቀንዲ ኣብ ወርሓ፣ ሰላም ከይብሉ መሬት ምውግሓ፣ እንታይ ክዓብሰሎም ናይ ስስዐ ረብሓ፣ እንታይ ክዓብሰሎም ናይ ስስዐ ረብሓ። ብግምት ዝረግጹ ብናይ ጥልመት ሃውሪ፣ ትዕግስቲ ዘይብሎም ተጸየም ነውሪ። ጽምዶ ከይገብሩ ዝናይ ሰላም ፍቕሪ፣ ጽምዶ ከይገብሩ ዝናይ ሰላም ፍቕሪ። ኣብ ጭቃ ኣብ ሓመድ ዝነብሩ ኣብ ጸብሪ፣ ንነብሶም የእትዮማ ኣብ ናይ ሽርሒ ቀብሪ፣ ንነብሶም የእትዮማ ኣብ ናይ ሽርሒ ቀብሪ። መሬት ጸሊምዎም ጸልሚትዎም ከሎ ቀትሪ፣ ነብሶም ዝሓስብዋ ዝፈሓናጨር ነብሪ፣ ሰላም ከሎ ናይ ጽምዶታት ፍቕሪ። ገለስ ክበልዮም ዓለም እውን ባዕልኺ መስክሪ፣ ገለስ ክበልዮም ዓለም እውን ባዕልኺ መስክሪ። ናይ ጥልመት ስስዐ መዓር ክሕንስሱ፣ ኣብ ተንኮል ዝነብሩ ፍጹም ከይደቀሱ፣ ተንሪኦም ኔርና ልቦም ተመሊሱ፣ ስድራ ናይ ኩላቶም ሩፍታ መደቀሱ። ሓቂ ዘየብሎም እንትርፎ ዝሕሱ፣ ሰላም ተሓሲሞም ጽልእን እንዳልሓሱ፣ ክረኽቦም ይተመን ትጸሊም መልሓሱ፣ ክረኽቦም ይተመን ትጸሊም መልሓሱ። ሕጉስ ሰብ ምስ ረኣኻስ ናይ ምምጓስ ክእለትካ ልዑል እዩ። ሃንደበት ሓድሽ ነገራት ናይ ምምሃዝ ክእለት ኣለካ። እዚ ከመይን ብኸመይን እዩ? ኩሉ ግዜ ከምቲ ንብሎ ሓጎስ መርዓ እንድሕር ኢልና ቀዳማይ ዝረኣየካ ሰሓቕ፣ ጸወታ፣ ሳዕስዒት፣ ጓይላ፣ ኮበሮ፣ ናይ ሓጎስ ዳንኬራ እዩ። ሓጎስ ክትዝክር ክትርኢ ከለኻ ኸኣ ዘይነበረካ ፍሉይ ናይ ስምዒት ሓይሊ ኢኻ ተምጽእ። ኣጋጣሚ ኣብ ገለገለ መዓልታት ሽዑ ዝመጸልካ ግጥምን ዜማን ነቶም ወለዲ ኮንቱ ውደሳ ዘይኮነስ ናይ ሓጎስ ውደሳ ትውድሶም ትደርፈሎም። ብኡ መንጽርቲ ካብኦም ትረኽቦ መልሲ በቃ ፍሉይ ኣብ ኣእምሮይ በቃ ኩሉ ህዝቢ ወይ ኩሉ ናይ ሓጎስ ኣጋጣሚታት ካብ ስእሊ ኣእምሮይ ተፈልዩ ዘይፈልጥ እዩ። ኩሉ ግዜ እንኳዕ ናይዚ ሞያ ብቕዓት ጸንሓኒ ኢለ ኸኣ ንኣምላኸይ የመስግን ማለት እዩ። እቲ ኩሉ ግዜ ከምቲ ክንብሎ ዝጸናሕና ክትደርፍ ከለኻ ዝመጹልካ ሓደሽቲ መግለጺታት ኣለዉ። ብጀካ እቲ ባህላዊ ኩሉ ግዜ ህዝብና ዝደርፎ ሽዑ ዋላ ሓድሽ ይመጸልካ እዩ። ሕጂ ሓድሽ ከም ዝመጸልካ ንስኻ ጥራሕ ዘይኮንካ ትፈልጥ፣ ሰማዓይ ትማሊ ኣብ መርዓ ናይ ኩስቶስ ከምዚ ትብል ነርካ፣ ሓድሽ ድዩ ስዒሙ መጺልካ? እወ ኣጋጣሚ ብጣዕሚ ተሓጒሰ ነይረ ትማሊ ገለ ትብል። ሓጎስ ኩሉ ግዜ ከምቲ ንሕና ንሰባት ከማና መምሃራን ንብል፣ ሓጎስ ከኣ ንዓና መምህርና እዩ። ኣብ ሓጎስ ምኽንያቱ ሓደ ዘይንፈልጦ ናይ ሓጎስ ባእታታት ሓይሊ ስለ ዝውስኸልና። ስለዚ ብፍሉይ በቃ ኣብ ኣእምሮይ ሴፍ ዝተባህለ ናይ ሓጎስ ናተይ ናይ ዓቕመይ ሚድያታት እዩ እዚ መርዓታት ከኣ። ሓደ እዋን ኣብ ሳዋ ኣብ መድረኽ ገለ ነገር ከም ዘጋጠመካ ሰሚዐ ኣለኹ። እንታይ እዩ ነይሩ እስከ ንገረና? ጽቡቕ እዩ። ኩሉ ግዜ ኣብ ካልእ ኣጋጣሚታት እውን ደሓን የዕሊልናዮ ነይርና ኢና። ሓደ እዋን ኣብ ሳዋ ንተምሃሮ ቤት ትምህርቲ ዋርሳይ ይከኣሎ፣ ነቲ ኣብኡ ዝነበረ ተዓዛባይ ህዝቢ፣ ወለዲ ባህሊ እናገበርና ከለና፣ ኣጋጣሚ ንኹለን እተን ንምክሓለን ወይ ንኾርዓለን ከተማታትና ኣልዒለ፣ ንኹሉ ገዛውቱ ምስ ጸዋዕኩሉ ነቲ ትሽዓተ ብሄራዊ ዝነበረ፣ ኣብቲ ክጅምር ከለኹ ኣብቲ መሳዕስዒ መድረኽ ሰብ ኣይነበረን። ኣብቲ ጎቦ፣ ኣብቲ ስቴጅ ግን ሰብ መሊኡ ነይሩ። ድሕሪኡ ብኣውሎ ገይረ ንኹሉ ኩነታት ነቲ ቦታታት ምስ ጠቐስኩ ግን ኣብቲ ጎቦ ስቴጅ ኮፍ መበሊ ሰብ ተሳኢኑ፣ ኣብቲ መድረኽ መሊኡ ሰብ። መጺኦም ወሪዶም ንዓይ ሓፍ ኣቢሎም ምስ ሓንጎርኒ፣ እታ ጀክ መመሓላለፊት ኤሌክትሪክ ናይዛ ዋጣ ወጽያ፣ ሓፍ ኣቢሎም ኣብ ላዕሊ ሰቒሎምኒ ስለ ዘሎ፣ ኣነ እውን ካብቲ ማይክሮፎን ተፈልየ። እቲ ሰብ ክስዕስዕ ወሪዱ፣ እቲ ደርፊ ጠፊኡ፣ ኣነ ተሓንጊረ እየ ዘለኹ። ዋላ ሓጎስ ይኹን ቆሪጹ ወሪደ ቀጺለዮ። ብፍሉይ ተስሕቐንን ዝዝክራን እያ። ካልእ ምናልባት ኣብ ቪድዮታት ኣብ ዋጣ ምንቅስቓሳት ዝገብሩ ሰባት ኣለዉ። እሱ ፕሌይባክ ቪድዮ ስለ ብላይፍ ዋጣ ኣብ ርእሰይ ገይረ ይሃርማ ኣነ። ኣብ ህርመት ዋጣ ዝተፈላለየ ኣወቓቕዓ ትጥቀም ኢኻ። እስከ ካብኡ ገለ በለና። ሕጂ ኣብ ርእሰይ ገይረ ክሃርማ ከለኹ ብዙሓት ሰባት ገሊኦም ክርእዩ ክብሉ መጺኦም መንገዲ ምሕላፍ ይኸልኡኒ። ክሳብ ኣብቲ ጓይላ ብዙሕ ዘጋጥመኒ ነገራት ኣሎ። ተሓጒሶም ክርእዩ ክብሉስ ነቲ ኣነ ዝኸዶ ዘለኹ መንገዲ ዕንቅፋት ክስታይ ይኾነኒ። ወይ ከምቲ ዝበልናዮ ናብ ማእከል ህዝቢ ኣብ ርእሰይ ገይረያ እታ ዋጣ ምስ ወጻኹ ገሊኦም ሰልዲ ክጥቅዑለይ ኢሎም ክስዕስዑ ምስ መጹ ነቲ ጀክ ይረግጽዎ ይወጽእ፣ እቲ ድምጺ ይጠፍእ። እዚአን ተን ብፍሉይ ኩሉ ግዜ ዘጋጥማኒ እየን። ኣጋጣሚ እዚ ስቴጅ ፈሪሱ ወይ ወዲቐ ግን ኣይፈልጥን እየ በዚ ኣጋጣሚ። ሕጂ እንታይ እቲ ዝበልናዮ፣ ነዛ ሒዘያ ዘለኹ መሳርሒ ጭራ ዋጣ ሒዘ ምስ ኩሎም ጉጅለ ባህልታት ኣብ ዑደት ይኹን ወይ ኣብ ፍሉይ ካልእ ናይ ምርኢት ኣጋጣሚታት ኣብ ፈስቲቫል ምስ ብዙሓት ኣያታተይ፣ ኣለይተይ፣ ከምኡ እውን መሳርሕተይ ሰሪሐ እየ። ብዙሕ እዩ፣ ይበዝሓካ እዩ ክትዝክሮ። ሓፈሻዊ ግን ክሳብ ሕጂ ብምሉኦም ከምዞም ክንገልጾም ዝጸናሕና ሕጽር ሕጽር ዝበሉ ተዘይኮይኑ ፍሉይ ዘጋጠመኒ ዘስሕቕ ወይ ዘሕዝን የለን። እሱ እዩ እቲ ኣጋጣሚታት። ምናልባት ከዓ ሕጂ ረሲዕናዮ ተዘይኮይና። ወልደ ሓወይ፣ እዚኣ ከም ምኽሪ እያ። ኩላትና ስነ ጥበባውያን ኣብ ባህሊ ኣተሓሕዛናን ኣቀራርባናን ከመይ ክኸውን ኣለዎ? ጽቡቕ። ብፍላይ ሕጂ ኣብ ኩሉ ስነ ጥበብ እኳ ክዛረብ እንተደለኹ፣ ከምቲ ዝበልናዮ እቲ ግዜ እንዳኣኸለ እዩ። ኣብዘን ባህላዊ ስራሓታት ንገብሮም ዘለና፣ ኣነ ብወገነይ ብናተይ ክጅምር፣ ብዙሓት ብባህላዊ ኣሰራርሓ ናብ ህዝቢ፣ ነቲ ህዝቢ ሲ ናቱ፣ እቲ ባዕሉ ዘፍረዮ ፍርያት ሰሪሕኻ ክተቕርበሉ ከለኻ፣ ሓደ ሰብ 5,000 ጠፊኤንኦ ኣልዒልካ ረኺበየን ኣለኹ እዚኤን ናትካ እንተልካዮ ተሓጒሱ እዩ ዝቕበለካ። ዘይናቱ 500 ሂብካዮ ግን ተዳናጊሩ ናይ መን እዩ ዝብለካ። እቲ ህዝቢ ዝያዳ ሕጂ ኣብቲ ባህላዊ እዩ፣ እቲ ፍትወታት ዝገብሮ ወይ ተቐባልነት ባህላዊ። ሕጂ ነቲ ህዝቢ ናቱ ክንቅርበሉ ኢልና ብዙሓት ዘዳለኽዎ ደርፍታት ኣሎ። ዝሕግዙኒ እንድሕር ረኺበ እዚ ባህላዊ ስራሓት እዚ ናብ ህዝቢ እንድሕር ኣቕሪበዮ ኩልና ተሓጋጊዝና ካብ ሒዝናዮ ፍልጠትና ሒዝናዮ ንድቅስ ወይ ነቲ ብገዛእ ባህልና ከየንጸባረቕናዮ ሒዝናዮ ካብ ግዜ ንቐትል ተሓጋጊዝና ነዚ ባህላዊ ስራሓት ናብ ህዝብና እንተነቕርቦ እንተንተሓጋገዝ ይብል ንኹሎም። በዚ ኣጋጣሚ ነቶም ብቕዓትን ዓቕምን ዘለዎም ክተሓጋገዙ ማለት እዩ። ተሓጋጊዝካ እዩ ዓለም፣ ገሌኻ ግጥሚ፣ ገሌኻ ዜማ፣ ገሌኻ ንዋት፣ ገሌኻ ፋይናንሻል፣ ኩሉ ነገር ተሓጋጊዝካ እዩ እሞ እቶም ባህላዊ ስራሓትና ብእሩም ዝኾነ እቲ ህዝቢ ብዝድግፎ ባህላዊ ስራሓት ከምቲ ተቐላቒልዎ ዘሎ ዝያዳ ንህዝብና እንተነቕርበሉ፣ ፈትፊትና እንተነቕርበሉ ይብል። ብወገንካ ኣብ ባህሊ እንታይ ዘዳለኻዮም ነገራት ኣለዉ? ንዕኦም ንምቕራብከ እንታይ ጸገም ኣለካ? ክሳብ ሸውዓተ ሸሞንተ ዝኾኑ ብናተይ ግጥምን ዜማን ሰሪሐ ሰፊሕ ዝኾነ መልእኽቲ ከሕልፉ ይኽእሉ እዮም ኢለ ምስ መሳርሕተይ ሳንሱር ትገብሮ ኢኻ ነንሕዴኻ፣ ከመይ ኣሎ እዚ ረኣየለይ ክርእየልካ ኣለዉ። ብዘይካ እቲ ባህላዊ ናይ ህዝቢ ንብሎ ዘለና ባዕልና ዝሰራሕናዮም ዘዳለናዮም እውን ኣለዉ። ምስ ግዜ ናብ ህዝብናን ናብ ሰማዕትናን ከነቕርቦም ከኣ እግዚኣብሔር ኣብኡ የብጽሓና ንብል። ዝያዳ እቲ ህዝቢ ምስ ሰምዖ ባዕሉ ከኣ ከድንቐካ ይሓይሽ። መጻኢ ስራሓትካ እንታይ ይመስሉ? ንመጻኢኸ ካብ ወልዳይ እንታይ ኢና ክንጽበ? በዚ ኣጋጣሚኸ እንታይ መልእኽቲ ተመሓላልፍ? መጻኢ መደባተይ እቶም ዘፍቅሮም ግዜ ዘጥፋእኩሎም ኣዳልዮም ዘለኹ ስራሓት ብዘይካቶም ኣብቶም ንኾርዓሎም በዓላትና ነቕርቦም ሃገራዊ ደርፍታት ከምኡ እውን ባህላውን ዘመናውን ዘዳለኽዎም ስራሓት ኣለዉ። ናብ ህዝቢ ከቕርብ ዝያዳ ነቲ ናተይ ተፈላጥነት እውን ኣብ ሰማዕቲ ዝና ክረክብ ዝጽዕሮ ዘለኹ ኣብ ዓወት ከብጽሖ ዝገብሮ ጻዕርታት እዩ ቀዳማይ እቲ ናተይ መጻኢታት። ዝያዳ ከኣ ንኹሎም ክሕግዙናን ከተባብዑናን ዝኽእሉ ሰባት በዚ ኣጋጣሚ ኣጆኹም በሉና ይብል። ነዞም ክቡራት መሳርሕትና ብዋጣኻኸ እንታይ ምበልካዮም? ኣራይ፣ በዚ ኣጋጣሚ ዕላል ወይ ከኣ ዘረባ ጥራይ ምእታን ከይከውን፣ ነዞም ንሕና ኣብ ጽባቐ ክንህሉ ብካሜራ ሲስተም ከምኡ እውን ብኢንተርቪው ናብ ሰማዕቲ ንኽበጽሕ ደው ኢሎም ንጽባቄና ከማዕርጉ ዝወዓሉ እስኪ ገለ በዛ ዋጣይ ገለ ክብል። ኩልና ብሓባር ኣብ ዕቤት ክንዓቢ ዝከታተል ዘሎ ኩሉ መምህር ህዝቢ ወፊሩ ዝኣቱ ከምቲ ጻዕራ ንህቢ ዝያዳ ብራኸ ናይ ናሪ ምዕባለ ጸቢቕና ክንርከብ ከምዛ ካቴድራለ ኣይንረሓቕ ጸላኢና ኣፈለ ሓጎስ ኮይኑ ሰላም እንኳዕ ተዓለለ ስራሕና ማዕቢሉ ከም ኩሉ መሰለ ክስነድ ክቐርብ ብድምቀት ካሜራ ምሳና ውዒልኩም ንዓኹም እዩ ኣውራ ከይተፈላለና ኮይና ሓደ ስድራ ተራኺብና ሎሚ ኣብ ምጭውቲ ኣስመራ። ነዚ ክቡር ህዝቢ ኤርትራ ኣብ ውሽጥን ኣብ ወጻእን ብፍላይ ድማ ንተኸታተልቲ ሲነማ ሰመረ እስከ በዛ ጭራ ዋጣኻ ጌርካ ኣመስግነለይ። ኣብ ጻዕቂ ናይ ስራሕ ምሳና ዝወዓሉ ከመይ ኢሉ ክጥዕም ንስኹም ዘይብሉ ፈጣሪ ሓልኹም ብእንኮ ጽላሉ። ኣይጥዑምን ንስኹም ዘይብሉ፣ ምሳኹም ዝወዓለ ተዓዲሉ፣ ምሳኹም ተባሰስ ተጸሊሉ። ኣለኹም ሃሊኹም ሃገርና ወትብሉ፣ ፍልጠት ሰላም ክዓቢ ኣለና ወትብሉ። ኣብ ኩሉ ስርዓት ዲቡ ትወርዱ፣ ፍልጠት ስነ ጥበብ ባዕልኹም ትስንዱ። ኣስዕብ ኣቢልካ ከኣ ነቶም ዋልታ ሃገሮምን ህዝቦምን ዝኾኑ ጀጋኑ ሓይልታት ምክልኻል ኤርትራ ከተመስግነለይ። ጅግና ሰራዊትና ኣብ ድፋዕ ዘለኻ፣ ደው ኢልካ ትውዕል፣ ደው ኢልካ ትውዕል ልክዕ ከም ሽባኻ፣ ሃገርካ ዘውሓስካ ኣስጢምካ ሕድርኻ። ስምዒታዊ መራር ነጎድጓድ ናይ ሰማይ ድምቀት ብርሃን ኮባኹብቲ ጸሓይ፣ ንዓኻዩ ጅግና ተጋዳላይ፣ ንዓኻዩ ጅግና ተጋዳላይ። ህዝብን ሰራዊቱን ትብዓት ዝወረሶ፣ ዝመጸ ተመጸ ዘይግድሶ፣ ዋርሳይ ንዓኻዩ ንሓድሽ ወለዶ። ምእንቲ ሃገሩ በረኻ መኪቱ፣ ሽርቕ ሽርቕ ዘበሎም ጸላእቱ፣ ቁራጽ ኣይህብን ካብ መሬቱ፣ ጎብለል ናይ ኣፍሪቃ መኽበሪ ዶባቱ። ኤርትራዊስ ፍሉጥ እዩ ጅግንነቱ፣ ጅግና ሰራዊትናስ ፍሉጥ እዩ ውዕለቱ፣ ጅግና ሰራዊትናስ ፍሉጥ ጅግንነቱ። ቱታ! ምሳኹም ተቓለሰ ናብ ሓመዱ፣ ምሳኹም ተታኾሰ ናብ ጉድጓዱ፣ ምሳኹም ዝሓንበሰ ናብ ባሕሩ፣ ምሳኹም ተታኾሰ ናብ ጉድጓዱ። ቱታ! ከም ኣንበሳ ሰበርቲ ሓጺሮ፣ ከም ነብሪ ፈለይቲ ጎረሮ። ቱታ! ጫካ መሮር በረኻ ሰፈርካ፣ ጫካ መሮር በረኻ ሰፈርካ፣ ልስሉስ መደቀሲ ሓሪምካ፣ ተመን ኣራዊት ተሳጊርካ። ክንደይ ኢለ ክትንትኖ ናትካ፣ ስነ ጽሑፍ ታሪኽ እንገረልካ። ሰላማዊ ኢኻ ሰላማዊ፣ ጎይታ ቃልሲ ፍልጠት ኤሪትራዊ። ሕጊ ሰላም ፍጹም ዘይትጥሕሶ፣ ዝገጠመ መልዒስካ ትመልሶ፣ ንጸላእትኻ ከቢድ ሕማም ዓሶ። ኣሰይ ኣሰይ ንዓኻ ደልዒለ፣ ኣብ ማእኸል ትውለድ ከም ዓኸለ። ህዝቢ ዓለም ኩሉ ሰላም በለ፣ ህዝቢ ዓለም ኩሉ ሰላም በለ። ሳላ ፍልጠትካ ዝበረኸ ዝለዓለ፣ እነኳ ሰላም ተጸምበለ፣ እነኳ ሕጅስ ሰላም ተጸምበለ፣ ኣይረኣኹን ከማኻ ዝበለ። ኮሪዓ ትነብር ኤሪትራ ሃገርና፣ ካብ ቀደም ካብ ጥንቲ ወናኒት ወጅግና። ኣብ ዓለም ምልእቲ ጅግናኺ ሓርበኛ፣ ጎይታ ሰላምኺ ናይ ፍቑራት ዳኛ። እንታይ ይጎድለካ ጅግና ሰራዊትና፣ ዘላለም ዝነብር እቲ ናትካ ዝና። እንታይ እሞ ዓለም፣ እንታይ እሞ ዓለም ከምኡ እንደታ ኮይና። ስኽፈ ይበልካ ስኻኻ ዋና፣ ስኽፈ ይበልካ ኣርሓ ናይ ሃገርና፣ ስኽፈ ይበልካ ባዕልኻ ኢኻ ዋና። ኣነስ ተሓጒሰ ምስ ህዝቢ ዓደይ ተጻዊተ። ብጣዕሚ ብጣዕሚ ጽቡቕ። ሎማዓንቲ ኣብዚ ክቡር በዓል ምሳና ብምውዓልካ ብስመይን ብስም ተኸታተልቲ ሲኔማ ሰመረን ኣዝየ እየ ዘመስግነካ። ሕራይ ወልደይ ሓወይ፣ ንዓኻ ከኣኒ ኣብ ስራሕካ ዓወትን ኣሳልጦን ንምነየልካ። ክቡራት ተዓዘብትና፣ በዚ ኣቕሪብናዮ ዝጸናሕና መደብ ተሓጒስኩምን ተዘናጊዕኩምን ክትኮኑ ተስፋ እንዳገበርና፣ ከምቲ ልሙድ ንብሎ ሼር፣ ላይክ፣ ሳብስክራይብ ኤንድ ኮመንት ኣይትረስዑ እንዳበልና፣ ቻው።